ቃል ኣበይ ኢና ንረኽባ? ሃሌሉያ። ሽም የሱስ። ኣብ ኤፌሶን 1 ኢና ንረኽባ ማለት እዩ። እቲ ከምዚ ይብል ድማ እቲ ቃል፣ ስም እግዚኣብሔር ብሩኽ ይኹን። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽን ኣቦ ጎይታና የሱስ ክርስቶስን ብሩኽ ይኹን። ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን ቅድሚ ምስራት ዓለም ብእኡ ዝሓረየና፣ በቲ ፍቁር ብእኡ ዝጸገወና፣ ንውዳሴ ክብሪ ጸግኡ ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ጎይታ ይባርኽኩም። ኣምላኽ ይመስገን። እምበኣር ሎማዓንቲ፣ ክብሪ ንኣምላኽ ይኹን። እዛ ዘንበብኩልኩም ኣብ ኤፌሶን 1:3 ክሳብ 6 እንድያ ትርከብ። ጽንሕ ኢልና እውን ድሒርና ክንምለሳ ኢና፣ ግን እተን ከተተኩርለን ደልየኩም ዘለኹ ክልተ ጽሑፋት ግን እንታይ እየን? ሓንቲ እንታይ ኢሉ? ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎም ምእንቲ ክንከውን ቅድሚ ምስራት ዓለም ዝሓረየና፣ እዚኣ ንሓዛ፣ ዝሓረየና፣ ቅድሚ ምስራት ዓለም ብእኡ ዝሓረየና። እታ ካልኣይቲ ድማ፣ ንውዳሴ ክብሪ ጸግኡ ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ሃሌሉያ። እዚአን ሒዝወን እሞ፣ እዚ ካብ ምንታይ እዩ ተበጊሱ ወይ ብኸመይ እዩ ከምኡ ዝብል ዘሎ ገለ ከይትብሉኒ፣ ኣምላኽ ኣብ ልባይ ዘንበሮ ነገር እዩ። እዚ ኸዓ መዓስ ተበጊሱ ተልኩምኒ፣ ኣብ ሓዳር ጸሎት ከለና፣ መልእኽቲ መጺና ነይሩ፣ ምሽ? መልእኽቲ ዝነበርኩም ሰባት ተለኹም፣ ዝቐረባ መዓልታት ከኣ ክደጋገም ጸኒሑ ቀኒ ነይሩ። እቲ መልእኽቲ እንታይ እዩ ዝብል? ምስጋና ዝብል መልእኽቲ እዩ ነይሩ፣ ሓቀይ? ናይ ምስጋና ግዜ ከም ምዃኑ እዩ ተነጊሩና ማለት እዩ። ኣምላኽ ይመስገን። ምስጋና ብብዙሕ ምኽንያት እንድዩ ድብገስ፣ ብዙሕ ምኽንያት ኣለዎ። ስለ ዝተገብረልካ ተመስግን፣ ስለ ዘለኻዮ ተመስግን፣ ስለ ዝተዋህበካ ተመስግን፣ ስለ ዝኾነ ነገር ተመስግን። ብዙሕ ነገር ኣሎ ማለት እዩ፣ እቲ መመስገኒኻ ምኽንያት። ኣምላኽ ይመስገን። ንሎማዓንቲ ግን ምናልባት ሕልፍ ኢልና ካብኡ ክንርኢ ኢና፣ ካብቲ ዝተገብረልካን ካብ ዘለካን ሕልፍ ኢልና ክንከይድ ኢና ማለት እዩ። ኣምላኽ ይመስገን። ከምኡ እዩ እግዚኣብሔር ዝዛረብ ዘሎ። ኣምላኽ ይመስገን። እግዚኣብሔር ክምስገን ዝግብኦ ኣምላኽ እዩ። ሓቀይ? እንታይ ስለ ዝኾነ? ስለ ዝውሕዶ ኣይኮነን። ውሒድዎ፣ ምስጋና ውሒድዎ፣ ኣምልኾ ውሒድዎ፣ ክብረት ውሒድዎ ድዩ? መላእኽቲ እኮ ለይትን መዓልትን ስርሖም ንሱ እዩ። ሓቀይ? እቶም ኣብ ቅድሚኡ ዘለዉ ቅዱሳን እኮ ለይትን መዓልትን ስርሖም ንሱ እዩ። ኣምላኽ ምስጋና ኣይጎድሎን እዩ። ግን እንታይ ስለ ዝኾነ ኢና ነመስግኖ? ስለ ዝግብኦ ኢና ነመስግኖ። ኣምላኽ ይመስገን። ሃሌሉያ። ብጣዕሚ ዝግብኦ ኣምላኽ እዩ ኸዓ። ክብሪ ንስሙ ይኹን። ብዘይካ ንሱ ኸዓ ካልእ ዝግብኦ ወላ ሓደ የለን። ከምቲ ንኣምላኽ ገይሩ ምስጋና ዝግብኦ ንኻልእ ወላ ሓደ ኣብዛ ምድሪ ይኹን ዋላ ኣብ ላዕሊ ዋላ ኣብ ታሕቲ የለን ማለት እዩ። ኣምላኽ ይመስገን። ቁሩብ ክንርኢ ኢና። ኣብዚ ቀረባ ግዜ ሲ፣ ሓደ ሰብ ኣብ ዋትሳፕ መልእኽቲ ይሰደለይ እሞ፣ እቲ መማህርተይ ዝነበረ ኣብ ዮተቦር ዩኒቨርሲቲ፣ ኣብኡ መማህርተይ ዝነበረ እዩ፣ ሓኪም እዩ ማለት እዩ። ሕጂ እንታይ ኢሉ ኣብኡ ጽሒፉ? "ኦ፣ ቢል ግርሃም፣ መን እዩ እዚ ሃብታም ሰብኣይ? ቢል ጌትስ ሲ ከምዚ ኢሉ ጽሒፉ፣ በቃ፣ ድሕሪ 10 ዓመት ሲ ሰባት ኣይከድልዩናን እዮም። ሰብሲ ኣይከድልየናን እዩ፣ ምኽንያቱ ኩሉስ ብሮቦት ክንቆጻጸሮ ኢና" ዝብል መልእኽቲ ምስ ሰደደለይሲ፣ ኣነ ኸኣስ ኣብ ልበይ ዝመጸትኒ ጥቕስስ እንታይ ነይረ? እንታይ መጸኩም ንዓኹም? ዝተፈላለየ ጥቕሲ መጸኩም ነይሩ፣ ምሽ ዶ? ንዓይ ግን ናበይ ተመሊሰ እስኪ? ናብ ዘፍጥረት 1 ተመሊሰ። ዘፍጥረት 1:26 እንታይ ኢሉ? ብመልክዕና ከም ምስልና እንታይ ንግበር? ሃሌሉያ። እዚ ብመልክዕ ኣምላኽ ዝተፈጥረ ሰብ ብሰብ ኣይነዓቕን እዩ። ሃሌሉያ። ሰብ ኒዕቆሞ እንዲዮም ኣየድልየናን እዩ፣ ትርጉም የብሉን ድብሉ ዘለዉ፣ ግን ብሰብ ኣይነዓቕን እዩ። እግዚኣብሔር ዝደኮኖ ስለ ዝኾነ፣ ክብሪ ንስሙ ይኹን። ብድሕሪኡ ድማ ኣብ 28 ከ እንታይ ኢሉ? ነዛ ምድሪ እንታይ ግበሯ? ፍረዩን ተፋረዩን። ነዛ ምድሪ ኸ እንታይ? ስለዚ ሮቦት ኣይገዝኣን እዩ እዛ ምድሪ ዶ? ኣይገዝኣን እዩ። ኣይገዝኣን እዩ፣ ቃሉ ስለ ዝኾነ። ሰማይን ምድርን እንታይ ኣጽኒዕዎ ኣሎ? ሃሌሉያ፣ ስሙ ብሩኽ ይኹን። ስለዚ ንዓይ እዚ ነገር እዚ ምስ መጸኒ፣ ሽዑ እንታይ ኮይነ? ኦኬ ኢለ ሽዑስ ብዛዕባ ሓደ ነገር ከስተንትን ጀሚረ። ኣምላኽ ይመስገን። ብዛዕባ ምኽሪ ኣምላኽ ዝበሃል ነገርሲ ከስተንትን ጀሚረ። ምኽንያቱ ገና እግዚኣብሔር ካብ ዘፍጥረት ኣትሒዙ፣ ገና እዚ ኩሉ ነገር ከይተፈጥረ ከሎ ኣትሒዙ መኺሩ እዩ። ሓደ ነገር መዲቡ እዩ። ሓደ ነገር ሓሲቡ እዩ። ካብ ላዕሊ ዘንበብናያ ጥቕሲ ሕጂ እናዘከርኩማ፣ ኣምላኽ መስገን። ካብ ቀደም እንታይ ገበረ? መዲቡ እዩ። ካብ ቀደም ኣትሒዙ። ካብ ቀደም ኣትሒዙ ኸ እንታይ ገይሩ እዩ? ሓሪ እዩ። ኦሬዲ እግዚኣብሔር ይመስገን። ስለዚ እቲ ናቱ ሕርየትን እቲ ናቱ ምኽርን እቲ ናቱ ሓሳብን ግን ኩሉ ግዜ እንታይ እዩ? ሰናይ፣ ጽቡቕ፣ መፈጸምታ ዘለዎ እዩ። ኣምላኽ ይመስገን። ሃሌሉያ። ከምቲ ናይ ሰብ ኣይኮነን ማለት እዩ። ንግዜያዊ ድሩት፣ ንግዚኡ ነዛ ናይ ጽባሕ፣ ናይ ሎማዓንቲ፣ ናይ 5 ደቂቕ፣ ናይ 10 ደቂቕ ጥራይ ኣይኮነን። እንታይ ዳ? ንሙሉእ ዘመናት ዝኸይድ እዩ ናቱ ምኽሪ። ኣሜን። ናቱ ምኽሪ ብምሉኡ እቲ ዘመናት እቲ ከኣኒ ሰናይ፣ ጽቡቕ መፈጸምታ ዘለዎ እዩ። ኣምላኽ ይመስገን። እስከ ዝተሓጎሰ እንተሎ ስሙ ብሩኽ ይኹን። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ሃሌሉያ። ምኽንያቱ ኣምላኽ ከም ሰብ ስለ ዘይኮነ ጥራይ ከተመስግኖ ከማን ይግባኣካ እዩ። ኣሜን። ኣምላኽ ከም ሰብ ኣይኮነን። ኣየዳሉ፣ ገጽ ኣይርኢ፣ ገለመለ ይርኢ፣ ገለመለ። ስሙ ብሩኽ ይኹን። ኣምላኽ ይመስገን። ሕጂ እቲ ምኽሪ ኣምላኽ እዚ ነገር እዚ ኣብ ልበይ ክመላለስ ምስ ጀመረ፣ ሕጂ እንታይ ኮይኑ መሲልኩም? ከባቢኻ ክትርኢ ከለኻ፣ ጎንኻ ዘሎ ነገራት ዝኸውን ዘሎ ገለመለ ገለ እንድሕር እዝንኻ ሂብካዮም፣ ኣብ ልብኻ እንተ ደኣ ቦታ ሂብካዮም፣ እንታይ እዩ ተልኩምኒ? ተስፋ ዘቑርጽ፣ በቃ ክትሕለል ዝገብር፣ ንኣምላኽ ምምስጋንሲ ይትረፍ፣ ንኣምላኽ ንኸተማርር ወይ ከዓ ካብ ኣምላኽ ንክትርሕቕ ከምኡታት ዝገብረካ ነገር ጥራይ ኢኻ ትሰምዕ። ምሽ ዶ? ንሕና ግን ኣምላኽ ይመስገን ከምቶም ተስፋ ዘይብሎም ኣይኮናን። ንሕና ግን ከምቶም ተስፋ ዘለዎም ኢና። ስሙ ብሩኽ ይኹን። ሕጂ ናብ ከምኡ ነገር ከስተንትን ምስ ጀመርኩ፣ ብዛዕባ ምኽሪ ኣምላኽ፣ ከምኡ እውን ብዛዕባ እቲ ናይ ጥንቲ ሓሳባቱ፣ ብዛዕባ እዚ ሕጂ ዘሎ ከመይ እዩ ክኸውን ዘሎ ገለመለ፣ ብዛዕባ እቲ ዘለኒ ነገራትን እቲ ዘይብለይ ነገራትን፣ እቲ ዘሎን እቲ ዝኸውን ዘሎን ገለመለ፣ ሓደ ሓደ ግዜ ሕጂ ምልስ ኢለ ክዝክሮ ከለኹ፣ እዚ ኩሉ ኣውቶቡሳት ከለዋ፣ ባቡራት ከለዋ ብዛዕባ ሽርኩት ተጨኒቐ ፈልጥ እየ። ከምኡ ዶ ከምኡ ትፈልጡ ኢኹም? ማለት ንኣምላኽ እንታይ እዩ ዝኸውን ዘሎ እዚ ነገር እዚ ገለ ትብሉ ኢኹም፣ ሓቂ? ከምኡ ንብል ኢና። ግን ካብኡ ዝዓቢ ነገር ኣሎ ግን እግዚኣብሔር፣ ኣብ ቅድሚ እግዚኣብሔር ክንቀርበሉ ዝግባኣና። እግዚኣብሔር ኣምላኽ ዝተመስገነ ይኹን። ሕጂ እዚ ነገር ከስተንትን ከለኹ ሓደ ሰብ ኣብ ልበይ ስለ ዝመጸኒ ብዛዕባኡ ክንዛረብ ኢና ንእሽተይ። ድሕሪኡ ኸኣ ኣምላኽ ከመይ ገይሩ እቲ ምኽሩ፣ እቲ ሓሳቡ ናበይ ገጹ ከም ዝመርሓና ክንርኢ ኢና። ምሳይ ኮንኩም ገለ ገለ ጥቕስታት ብሓንሳብ ክንርኢ ኢና። ኣምላኽ ይመስገን። መን እዩ እቲ ሰብ ተኢልኩምኒ? ኢዮብ እዩ። ሕጂ ንእሽተይ ትክፍ ትክፍ ከነብሎ ኢና። መቸስ ኩሉ ግዜ ብዛዕባ ኢዮብ ገለ ክዝረብ ከሎ እንታይ ኢኹም ትዝክሩ? ኣብ ግዜ ሓዘን ገለ እዩ ዝዝረብ፣ ምሽ? ካብታ ቀዳመይቲ ምዕራፍ፣ ካብታ ካልኣይቲ ምዕራፍ ሓሊፍና ስለ ዘይንፈልጥ እኮ እዩ። ስለ ዘይንሓልፍ ካብኡ ኩሉ ግዜ ሳበይ ጥራይ፣ በቃ እግዚኣብሔር ሃበ፣ እግዚኣብሔር ወሰደ፣ ስም እግዚኣብሔር ይባረኽ ኢሉ ኢልና ጠጠው ንብል። ካብኣ ሕልፍ ዝበለ ሰብ ካብ ቁሩብ ኣታታ ሰበይቱስ ከምዚ ኢላቶ ነይራ፣ ግን ንሱ ግና ቧ ናይ እግዚኣብሔር ጽቡቓቲ ከም ዓሻ ኣዛረባ ዓሻ ሰበይቲ ኣይትዛረቢ ኢልዋ። ገለ ኣብአን ጥራይ ኢና ጠጠው ንብል፣ ምሽ? ሎሚ ግን ንእሽተይ እስኪ ሕልፍ ክንብል ኢና። ኣምላኽ ይመስገን። ኣምላኽ ይባረኽ። ሕልፍ ክንብል ኢና። ኣነ ክጅምረልኩም እየ እሞ ንስኹም ከኣ ሽዑ ኣብ ገዛ ከድኩም ትቕጽልዎ፣ ምስ እግዚኣብሔር ተስተንትኑ፣ ብህይወትኩም ተስተንትኑ፣ ከምኡ ማለት እዩ። እግዚኣብሔር ይመስገን። ኢዮብ ኣብ ሕዝቅያስ 14 ተጠቒሱ ንፈልጦ ኢና። ምስ ዳንኤል ገለ ጠቒስዎ ኣሎ። ብዘይካ ኣብ መጽሓፉ ማለት እዩ። ኣብ ያዕቆብ ከኣ ጠቒስዎ ኣሎ፣ ምሽ? ትዕግስቲ ያዕቆብ ገለ ኢሉ፣ ትዕግስቲ ኢዮብ ኢሉ ጠቒስዎ ኣሎ እውን። እግዚኣብሔር ይመስገን። ስለዚ ኣብ መጽሓፍ ኢዮብ ጥራይ ኣይኮናን ንረኽቦ ክብል ኢለ እየ። ከምቲ ንሪኦ ኣብቲ ጥቕሱ፣ ኢዮብ እስራኤላዊ ኣይኮነን፣ ሓቀይ? ካብ ኣህዛብ እዩ ነይሩ። ግን ብዛዕባ ኣምላኽ እንታይ ነይርዎ? ፍሉይ ዝኾነ ምርዳእ ነይርዎ። ማለት እንታይ ነይሩ? ፍጹም፣ ቅኑዕ፣ ጻድቕ ሰብኣይ ነይሩ፣ ምሽ? ሓቀይ? ኣብቲ ቀዳማይ ጥቕሲ ክንሪኦ ከለና፣ ዋላ እናንበብናዮ ክንከይድ ንኽእል ኢና። እግዚኣብሔር ኣምላኽ ዝተመስገነ ይኹን። ኣምላኽ ይመስገን። ብዙሕ ነገር ኢና ንመሃር ካብ ኢዮብ ማለት እዩ። ኣምላኽ ይመስገን። ኣብቲ ቀዳማይ ጥቕሱ ሕጂ ክሪኦ ከሎና፣ ኣብታ ቀዳመይቲ ምዕራፍ ኣብ ኡጽ ኢዮብ ዝበሃል ሰብኣይ ነበረ። ንሱ ፍጹምን ቅኑዕን ንኣምላኽ ዝፈርህን ካብ ክፉእ ዝረሓቐን ሰብኣይ ነበረ ይብለና ማለት እዩ። ኣምላኽ ይመስገን። ስለዚ ገና ብዛዕባ ኣምላኽ ጽቡቕ ርድኢት ዝነበሮ እዩ። ስለዚ ንኣምላኽ ዝፈርህ ሰብኣይ ነይሩ። እዚ ብፍጽምና ማላለስ፣ ብቕንዕና ማላለስ፣ ብጽድቂ ዝመላለስ ሰብኣይ ከም ዝነበረ ንርኢ። ካብኡ ዝተበገሰ ድማ እንታይ እዩ? ዝተባረኸ ሰብኣይ ከዓ ነይሩ። ኣምላኽ ይመስገን። ሃሌሉያ። ምኽንያቱ እቶም ናይ ኣምላኽ ሲ ኣይጎድሎምን እዩ ዝኾነ ነገር። እቶም ንኣምላኽ ቀዳምነት ዝህቡ ኩሉ ግዜ ኣይጎድሎምን እዩ። እዚ ከዓ ብዙሕ በረኸት ነይርዎ። 10 ቆልዑ ነይሮሞ፣ መዓት ኣግማል፣ መዓት ከብቲ፣ መዓት ኣግራድ ገለ ዝነበሮ ሰብኣይ እዩ። ደቁስ መዓልቲ መዓልቲ እንታይ ይገብሩ ነይሮም? ሕሩድ ይሓርዱ ነይሮም። ሸውዓተ ወዳት ስለ ዝነበሩ፣ እቶም ሸውዓቲኦም መዓልቲ መዓልቲ ሕሩድ ሓሪዶምሲ ኣብ ገዛ ተኣኪቦም በልዑ ሰትዩ ነይሮም። ከምኡ ዝገብር መን ኣሎ? ደሓር ከኣስ ነተን ኣሕዋቶም ምእንቲ ከይጓስይወን ኢሎም ከኣስ ይወስድወን ነይሮም፣ ምስኦም ማለት ይዕድምወን ነይሮም። ንሳተን ከኣ ምስኦም ይውዕላ ነይረን ማለት እዩ። ስለዚ ሃብታም ሰብኣይ ከም ዝነበረ፣ ብኩሉ ነገር ዝመልኣሉ ሰብኣይ ከም ዝነበረ፣ ኣብ ቅድሚ መዛኑ፣ ኣብ ቅድሚ እቶም መዛንኡ ድኾኑን ብጥበብን ብምስትውዓልን ሓለፍ ዝበለ ሰብኣይ እዩ ኸኣ ነይሩ። ከምቲ ዝበልኩኹም፣ ካብቲ ጥቕስታት፣ ካብ ቀዳማይን ካልኣይን ጥቕስታት ሕልፍ እንድሕር ኢልና፣ ኣብ እዮብ 30 ባዕሉ ተዛሪቡ ኣሎ ከምኡ ኢሉ። ኣነስ እቶም ቆልዑሲ ከምዚ ገይሮም ይንዕቁኒ ኣለዉ። ነቶም ኣቦታቶም እኳሲ ምስ ናተይ ሓሰማታት ኣይመብላዕክዎምን ይብል ነይሩ ማለት እዩ። ክሓልፍ ከለኹ ብጠስሚ ይሓልፍ ነይረ ኢሉ ይዛረብ። ካብቲ ዘለዎ ክብረት ማለት እዩ። እቶም መሳፍንቲ ከይተረፉ ጠጠው ይብሉ ነይሮም ንሱ ክዛረብ ከሎ። ኣቦታት ወይ ከዓ ዓበይቲ ኩሉ ግዜ እንታይ ይብሉ ነይሮም? ሓፍ ይብሉ ነይሮም። ካብ ምንታይ ዝተላዕለ እዩ ተልኩምኒ? እዚ ሰብኣይ እዚ ፍርሃት ኣምላኽ ስለ ዘለዎ፣ ኣምላኽ እንታይ መሊእዎ እዩ ነይሩ? ምስትውዓል መሊእዎ እዩ ነይሩ። ነቶም ሽጉራት ዘበሉ ኩሉ ግዜ ኸዓ ፍትሒ ዘውፅእ ሰብኣይ ነይሩ። ጽቡቅ ጌርና እንተንቢብናዮ ጽኒሕና ማለት እዩ። ስለዚ እዮብ ከምዚ ዓይነት ነይርዎ። ድሕሪኡ ኣብ ህይወቱ ብብዙሕ ነገራት ዝተፈተነ ሰብ እዩ ማለት እዩ። ልዕሊ ኩሉ እታ ቀዳመይቲ ዝመጸቶ ፈተና እንታይ እያ? ብሓንቲ መዓልቲ ብሙሉእ እንተን ዝነበሮ ጥሪት እንታይ ኮይነን? ሓደ በዚ መጽእ ከምዚኣ ኮይነን፣ እቲ ሓንቲ በዚ መጽእ ከምዚኣ ኮይነን ይብሎ። ተበሊዐን፣ ገለ በሊዕወን፣ ገሊኦም ወሲዶመን፣ ከምዚኣ ገይሮም ሃዲኖመን፣ ከምዚኣ ገይሮም። ብሙሉእ እዚ ጥሪቱ ብሓንሳብ ክጠፍእ ከሎ ንርኢ። ብድሕሪኡ፣ ሕጂ ንሕና ኸኣ እንታይ ሽሙ እናሓሰብና ንኺድ። ኣነስ ሞባይለይ ተትጠፍኣኒ እናበልና ንሓስብ፣ እናሓሰብና ንኺድ። እሱ እዚ ሰብኣይ እዚ ናቱ ሃብቲ ክንምንታይ እዩ ነይሩ እሞ፣ ብሓንቲ መዓልቲ ንሱ ተወሲዱ ኣሎ። ኩሉ ሃብትና ንግደፎ ደሓን፣ ሞባይልና ካባና ተወሲዳ ወይ ተጠፊኣትና ጥራይ ንምንታይ ከም ንጭነቕ ንሕሰብ ሕጂ። ስለዚ ምስ ናቱ ክወዳደር ዳርጋ ኣይክእልን እዩ። ግን ናይ ብሓቂ እቲ ዘለዎ ርድኢት ኣብ ቅድሚ ኣምላኽ ተኣሽሙ ዝገበረ ሰብ እዩ። ብድሕሪኡ ደቁ ምስ ተወስዱ ከዓኒ ብሓንሳብ ተረዲኡ ናይ ኩሎም ደቁ ይትረፍ መጺኦም፣ ኣታ ደቅኻ ከምዚኣ እናገበሩ፣ ከምዚኣ እናገበሩስ ከምዚ ሓዊ መጺኣቶም ገለ ክብሉኻስ፣ ዝኾነ ይኹን ሰብ ብቴሌፎን ድውል ኣቢሉ፣ ውይ፣ ካብ ስድራ ቤትካ ወይ ካብ ገለስ ከምዚ እንዲ ኮይኑ እንተ ኢሎምኻስ እንታይ ትኸውን? ኣብ ዘለኻዮ ርኹምሽ ትብል ምሽ? በቃ ዳርጋ ሓደ ሓደ ግዜ ኣልዋት ክተጥፍእ ትኽእል ኢኻ። ትወድቕ ትኽእል ገለ ነገር፣ ብዙሕ ነገር። ስለዚ ብኸምኡ እዩ ከማን ሰብ ደጊፉ ዝነግረካ። ስንብድ ስለ ትኽእል። እዮብ ከኣ እንታይ ገይሩ? ሰንቢዱ። ግን እንታይ ኢሉ ሽዑ? ንሱ እዩ ሂቡ፣ በቃ ንሱ ከኣ በቃ ይወስድ ኢሉ ማለት እዩ። ጸኒሑ ሽዑኡ ሰይጣን ኣብ ቅድሚ እግዚኣብሔር ተወራሪዱ፣ "ቧእ፣ እዚ እዮብ ደኣ ብኸምኡ ድዩ ንዓኻ ዘምልኸካ ወይ ብኸምኡ ድዩ ፍጹም ኮይኑ ዘሎ? ስለዚ ኣብ ነብሱ ደኣ እቶ" ምስ በለ፣ ሽዑ ኸኣ እንታይ ኮይኑ? እዚ ሰብኣይ እዚ እንታይ ኮይኑ? ካብ ሸኾና እግሩ ክሳብ ቅርቅርቲ ርእሱ እዩ ዝብል፣ ሓቀይ? ካብ ሸኾና እግሩ ክሳብ ቅርቅርቲ ርእሱ እንታይ ኮይኑ? ቆሲሉ። ቆሲሉ። ተወቒዑ ማለት እዩ። ስለዚ እዚ ሰብ እዚ እንታይ ነይርዎ? ብርቱዕ ዘየቋርጽ ቃንዛ ነይርዎ። ኣብ ሓሙኽሽቲ ኮፍ ኢሉ እዩ ነይሩ፣ ዝውዕል ነይሩ፣ በቃ ሙሉእ መዓልቲ ኡይ ክብል እዩ ዝውዕል ነይሩ ማለት እዩ። ብጣዕሚ እቲ ናቱ ስቅያት ክትሓስቦ፣ ክተስተንትኖ ከለኻስ ኣዝዩ ቁሩብ ትርር ዝበለ ከም ዝነበረ። እቲ ድሕሪኡ ዝመጾ ፈተና ዝዓበየ፣ ካብኡ ዝኸፍእ ፈተና ከ እንታይ ነይሩ? ሰበይቱ ኸኣ እንታይ ኢላቶ ሽዑ? "ክሓዶ ንእግዚኣብሔር እሞ እንታይ ግበር?" ኢላቶ። "በቃ ሙት። ክሓዶ እሞ ሙት።" ምናልባት ንዕኡ ምልዓል ድዩ ከቢድዋ? ምልዓል ንዕኡ ድዩ ምልዓል ድዩ ከቢድዋ? ወይስ ምስማዕ ንዕኡ ድዩ ጨኒቕዋ? ንሳ እኮ ኣይሓመመትን። ንሳ እኮ ኣይተቐንዘወትን። ወላ ሓንቲ የብላን። ግን ኪድ በቃ ክሓዶ ንእግዚኣብሔር። እግዚኣብሔር ከም ዝገብረካ ደሎ። ስለዚ ኪድ ብሓቂ ክሓዶ እሞ በቃ ሙት። ኣነ የዕርፍ፣ ንስኻ ተዕርፍ ዝዓይነቱ። እ? ንስኻ እንታይ ኢልዋ? "ናይ ኣይፋልክን፣ ካብ እግዚኣብሔር ኩሉ ጽቡቕ ተቐቢልና። ክፉእ ኸ?" ከምዚ ዓይነት ፈተና እንተመጺና ኸ ኣይንቕበሎ እንዶ ኢሉ ክዕገስ ከሎ ንርኢ ማለት እዩ። ግን እዚኣ ግን ፈተና እያ። ፈተና እያ እዚኣ። ብፍላይ ድማ በታ ጎንኻ ክመጸካ ከሎ። ብዘይካ ኣኻ ካልእ ሰበይቲ ኣየእተወን ኣብቲ ሽዑ እዋን እውን። እዚ ኩሉ ሃብታም ከሎ ከማን ካልኣይቲ ሰበይቲ፣ ሳልሰይቲ ሰበይቲ ኣይነበረቶን። ድሕሪኡ እቶም ሰለስተ ሰባት ዳሕራይ ከ ኤሊሁ ተሓዊስዎም ራብዓይ ሰብ መጺኦም እንታይ ክዛረብዎ ከለዉ ንርኢ። ዘቆናጽብ ዘረባ ክዛረብዎ ከለዉ ንርኢ ማለት እዩ። ኣታ ክሳዕ ታሽሙ ኢሉ ዝምልሰሎም ኮይኑ፣ ኣታ ንስኻትኩም ጥበበኛታት ሰባት ኢኹም እሞ እታ ጥበብ ምሳኹም ክትመውት እያ ኢልዎም። እቲ ትብልዎ ዘለኹም ሲ ኮምፕሊትሊ በቃ ደይከውን እዩ ይብሎም ነይሩ ማለት እዩ። ክዛረቦም ከሎ፣ ናይ ውድቀት ዘረባ ገለ ይዛረብዎ ነይሮም። ብድሕሪኡ እውን ኣብ እዮብ 6 ካብ 15 ዘሎ እንድሕር ርኢናዮ እንታይ ይብል መሲልኩም? ብምሉኦም ኣሕዋቱ፣ እቶም ቤተሰቡ ወይ ከዓ እቶም ቀረብቲ ዝብሎም ሲ ከም ውሕጅ ጠለሙኒ ኢሎም። ከም ውሕጅ ጠለሙኒ። ከምኡ እዩ መብዛሕትኡ እዋን ወዲ ሰብ እንታይ ዶ ዓቕሚ ኣለዎ እዩ? ኣብ ግዜ ሽግርካ ምሳኻ ጠጠው ክብል ሲ ኣይክእልን እዩ። ካብ ናይ ገዛእ ርእሱ ስጋ ወይ ከዓ ካብ ሓይሉ ኣይከኣሎን እዩ። እዚ ምስ ሓመመ ኩሉ ነገር ምስ ተወስዶ እሶም ከዓ ካብኡ ጠፊኦም፣ ካብቲ ጥቕኡ ጠፊኦም። እቶም ኣርባዕተ ሰባት፣ እቶም ሰለስተ ሰባት መጀመርታ ክመፅዎ ከለዉ ሲ ካብ ርሑቕ ሪኦሞ ሲ ምልላዩ ስለ ዝሰኣኑስ እንታይ ገይሮም? ክዳኖም ቀዲዶም ኡይ ኢሎም ብዛዕባ እዮብ። ትሕዝኑ ኣለኹም? ሕጂ እቲ ዝመጽእ ዘሎ ፈተናታት ሲ እንታይ እዩ ክገብረና ወይ ክገብሮ ርኢና ንእዮብ ግን ኣብ እግዚኣብሔር ጸኒዑ መጀመርታ ደው ኢሉ ነይሩ። ክሳዕ እታ ትመሮ ማለት እዩ። ዳሕራይ ኣብ ምዕራፍ 1 ጀሚሩ ክሳብ ምዕራፍ 6 ዘሎ ግን በቃ እቲ ዘሰቅዮ ነገራት ክዛረብ ጀሚሩ። ከምዚ ኮይነ፣ ከምዚ ኮይነ፣ በቃ ከምዚ ኮይነ፣ እታ ዝወለደትኒ ከምዚ፣ እታ ዝተወለድኩላ መዓልቲ ከምታ ዝጠነስኩላ መዓልቲ ከምዚ ኢሉ ሽዑ ክራገም ከሎ ንርኢ። ሕጂ ናብታ ስጋ ተመሊሱ ማለት እዩ። ሕጂ እታ ስጋ ኣትዩ ሽዑ ገለ እዞም ናይ ተምሃሮ ናይ መጽሓፍ ቅዱስ ክዛረቡ ከለዉ እንታይ ይብሉ መሲልኩም? እዮብ ከባቢ ካብ 6 ወርሒ ክሳብ 1 ዓመት ከም ተሰቀየ እዮም ዝዛረቡ ማለት እዩ። ብመሰረት መጽሓፍ ቅዱስ ክኸውን ይኽእል እዩ። ናይ ሓንቲ መዓልቲ ናይ ክልተ መዓልቲ ጥራይ ኣይኮነን ነይሩ እቲ ናቱ ስቓይ፣ ንውሕ ዝበለ ግዜ ዝጸንሐ እዩ ነይሩ። ሽዑ ካብቲ ዝተላዕለ ድማ ኣዝዩ ዝተመረረ ሰብ ከም ዝነበረ ንሪኦ፣ እቲ ምዕራፍ 1:6 ዝበልናዮ። እዮብ ግን ኣብቲ ጥቕስታቱ ወይ ከዓ ክዛረብ ከሎ ክንሰምዖ ከለና ብዛዕባ ኣምላኽ ስቲል ፍሉይ ምርዳእ ዘለዎ ሰብ እዩ ነይሩ። ብዛዕባ ኣምላኽ ፍሉይ ምርዳእ ዘለዎ ሰብ እዩ ነይሩ። ገለ ካብተን ጥቕስታት ዝበለን ንሱ ማለት እዩ። ኣብ እዮብ 9 ካብ 1 ጀሚርና እንድሕር ርኢናዮ ቁርብ ቁርብ ሕልፍ ኢልና እስከ ክንሪኣ ኢና። ኣብዚ ሕጂ እንታይ ኢሉ ነይሩ? ካብ 1 ጀሚሩ እንታይ ኢሉ? እረ ከምኡ ምዃኑስ ክምልስ ከሎ ማለት እዩ። ከምኡ ምዃኑስ ኣርጊጸ ፈልጥ እየ ኢሉ። ከመይ ኢሉ ደኣ ኸ ሰብ ኣብ ቅድሚ ኣምላኽ ምጸደቐ? ሽዑ ምስኡ ክማጎት እንተዝደሊ፣ ካብ ሽሕስ ሓንቲ እኳ ክምልሰሉ ኣይምኸኣልኩን ነይረ። ንሱ ብምስትውዓል ጠቢብ፣ ብሓይሊ እውን ብርቱዕ እዩ። ተቓዊምዎስ ዝሰለጦ መን እዩ? ንኣምላኽ ተቓዊምካዮ ክሰልጠካ ከም ዘይክእል ኣጸቢቑ ዝፈልጥ ሰብ እዩ ማለት እዩ። ንሱ ንምድሪ ካብ ቦታ የናውጻ፣ ኣዕኑድ የንቀጥቅጡ፣ ገለገለ ኢሉ ሽዑ ብዛዕባ ምድሪ ከማን ይዛረብ። ከምኡ እውን ኣብ 10 እውን ከምኡ ኢሉ ኣሎ። ኣብ 10 ካብ 8 ትሒዙ ከዓ እንታይ ኢሉ ኣሎ መሲልኩም? ድሕሪ ሪኢኹሞ ኮንኩም፣ ኣእዳውካ ንኹለንትናይ ደኮና፣ ሰርሓኒ እውን ግናኸ ተጥፍኣኒ ኣለኻ ኢሉስ ንኣምላኽ ክማጎቶ ከሎ ንርኢ። ከም መሬት ከም ዝጠፍጠፍካኒ ዘክር። እቲ ኣዳም ካብ ምድሪ ከም ዝተሰርሐ ከም ጠፍጠፍካኒ ዘክር። ሕጂ ኸኣ ናብ ሓመድ ትመልሰኒ ኣለኻ። ከም ጸባዶ ኣየፍሰስካንን ከም ርግኦስ ኣየርጋእካንን ኢኻ። እሱ ኣምላኽ ከም ዝፈጠሮ ይዛረብ ማለት እዩ። እዚ ኸኣ ብድሕሪኡ እውን ድሕሪ ርኢኹሞ ኮንኩም፣ ሕልፍ ሕልፍ ኢለ ጽሙቕ ኣቢለ እየ ዝዛረበኩም ዘለኹ፣ ምእንቲ እቲ ኣብ ብምሉእ እዮብ ዘሎ ጽሑፋት ማለት እዩ። ብሓፈሻ፣ ብድሕሪኡ ኸኣ እንታይ ኢሉ? ብዛዕባ ፍጥረታት፣ ብዛዕባ እቲ ተፈጢሩ ዘሎ ፍጥረታት ፍሉይ ምርዳእ ዝነበሮ ወይ ምስትውዓል ዘለዎ ወይ ከዓ ራእይ ዘለዎ ሰብኣይ ከም ዝነበረ ኸኣ ነስተውዕል። ማለት ሲ ተመራመርቲ ዘይፈልጥዎ ነገር ይፈልጥ ነይሩ። ንኣብነት ምድሪ ሲ እንታይ ኣላ ኢሉ፣ እንታይ ኢሉ ኣሎ? እንታይ ኢሉ ነይሩ? ተንጠልጢላ ኣላ ኢሉ። ገና፣ ገና፣ ገና ሽዑ ሲ እዞም ተመራመርቲ ንብሎም ዘለና ሳተላይት ንላዕሊ ከይሰደዱ፣ ገለ ከይገበሩ፣ እዚ ኩሉ ሮኬታት ገለ ከይተሰርሐ፣ ገለ መለ ከይተበለ ከሎ፣ እዮብ ግን በቲ ኣምላኽ ዝሃቦ ምስትውዓል ብዛዕባ እዛ ምድሪ ፍልጠት ዝነበሮ ሰብ እዩ ነይሩ ማለት እዩ። ኣምላኽ ይመስገን። ጥበብን ምስትውዓልን ነይርዎ። ኣብ 14 ክንሪኦ ንኽእል ኢና፣ ኣብ 26 ክንሪኦ ንኽእል ኢና። ብፍላይ እቲ ኣብ 26 ደላ፣ ደስ ምበለኒ ከነንብባ። ምኽንያቱ ኣብኡ ብዙሕ ፍሉይ ንሕና ቀጻሊ እንዛረቦ ዋላ፣ እንብሎ፣ ኣብኡ ግን እዮብ ኣብ ግዜ ስቓዩ ዝተዛረቦ ነገር ወይ ከዓ ዝበሎ ነገር ከነንብብ ንኽእል ኢና። ነቲ ሓይሊ ዘይብሉ ከመይ ዝበለ ሓገዝ ሓገዝካዮ። እዚኣ መዝሙር ዝዝክራ መን ኣሎ? መዝሙር ኣላ እዚኣ፣ ኣምላኽ ይመስገን። ነቲ ጽንዓት ዝሰኣነ ቅልጽሙን ኣድሓንካዮ። ነቲ ጥበብ ዝሰኣነ ከመይ ዝበለ ምኽሪ ሃብካዮ። ክንደይ ፍልጠትከ ዘይገለጽካሉ። ስለዚ እቲ ዕምቆት ምርድኡ ብጣዕሚ ደስ ይብለካ። ንሰሜን ኣብ ባዶ ይዝርግሖ፣ ንምድሪ ኣብ ገለ ኣብ ዘይብሉ የንጠልጥላ። እዚኣ ብዛዕባ እታ ፍጥረት ምድሪ ዝበልክኹም ማለት እዩ። ሓንቲ ኸኣ ኣላ ቀጻሊ እንደጋግማ ጥቕሲ ከኣኒ፣ እሱ ኸኣ እንታይ ኢሉ? ብመንፈሱ ሰማያት ይጸሪ፣ ኢዱ ኸ እንታይ? ነቲ በራሪ ገበል ወግኣቶ። ሃሌሉያ። ከምቲ መገዱስ እንሆ እዚ ሓደ ጫፍ ጥራይ እዩ። ካብቲ መገዱ፣ ካብቲ መገዲ ኣምላኽ ዝፈልጦ ወይ ንፈልጦ ንሕና ሓደ ጫፍ ጥራይ እዩ። ኣብቲ ብዛዕባኡ እንሰምዖ እንታይ እዩ? ሕሹኽሹኽ ክንደይ ቁሩብ እዩ። ነቲ ነጉዲ ስልጣኑኸ መን እዩ ከስተውዕሎ ዝኽእል? ሕጂ ሕስብ ተቢልናዮ፣ ብሓቂ ክሳዕ ክንድዚ ጥበብ ዝተመልአ ሰብኣይ ብዛዕባ ናይ እግዚኣብሄር ሓይልን ከኣልነትን ኣብቲ መንፈስ ይኹን ኣብ ኣየራት ይኹን ዝግበር ነገር ዘስተውዓለ ሰብ፣ ማለት እግዚኣብሄር ዝገለጸሉ ሰብ፣ እዚ ኩሉ ብጽድቂ ብቕንዕና ክመላለስ ከሎሲ ብዘይ ፍረስ ኣይኮነን ኢና ንብል ዘለና። ኣምላኽ ይመስገን። ብዘይ ፍረስ ኣይኮነን። እግዚኣብሄርሲ ይረኣዮ ነይሩ እዩ። ኩሉ ግዜ እዞም ደቀይሲ ገለ ብጌጋ እኳ ከም ገለ ገይሮም ሓጢኦም ከይኮኑ ኢሉ መስዋእቲ ክስውእ ከሎሲ ኣምላኽ ከኣሲ ካብቲ ዘለዎስ ይገልጸሉ ከም ዝነበረስ ይረኣየካ። እዚ ኩሉ ኣብዚ ናይ ምስትውዓል ዘረባ ዝዛረቦ ዘሎ ኣምላኽ ዘይገለጸሉ ከምኡ ኢሉ ዝዛረብ ሰብ የለን። ኣይተራእየን ኣብዛ ምድሪ እዚኣ ብዛዕባ ኣምላኽ ከምኡ ገይሩ ዝዛረብ ማለት እዩ። ስለዚ ኣምላኽ ይመስገን ከምዚ ዓይነት ምርዳእ ነይርዎ። ክሳዕ መወዳእታ እውን ጽድቁ ዝዓቀበ ሰብኣይ እዩ፣ ማለት እቲ ቅድስንኡ ዝሓለወ ሰብኣይ እዩ ክንብል ንኽእል ኢና። ዝኾነ ጠምቀምቀም ኣይበለን፣ ዝኾነ ናብ ካልእ ኣይከደን፣ ዝኾነ ኢዱ ኣየርስሐን፣ ገለ ኣይገበረ ማለት እዩ። ብዛዕባ ፍትሓውነት ኣምላኽ ግን ዝተጠራጠረ ሰብ እዩ ማለት እዩ። እንታይ ኮይኑ? ምስ ተሰቀየ፣ ኩላትና እውን ከምኡ ኢና ንኸውን ምሽ? ብስጋ ምስ ታሽ ምስ ኮና፣ ምስ ኣሕመመናሲ፣ እንታይ ደኣ እዞም ደኣ ከምዚ ኢሉ ዝሰልጦም ዘሎ ንብል ኢና ምሽ? ከምኡ ንብል ኢና። ንሱ ኸኣ ከምኡ ክብል ጀሚሩ እዩ። እንታይ ደኣ ንዓይ ከምዚ ትገብረኒ ኣለኻ ዝኹሉ ብጽድቂ እናተመላለስኩ ኢሉ ኣብ እዮብ 27:2 ብፍላይ ይዛረብ ማለት እዩ። መሊሱ እውን ኣብ 13:24 ክንሪኦ ከለና ከኣኒ ኣምላኽ ከምዚ ዘይተገደሰሉ ዝደርበዮ ጠንጠኖ ከምኡ ኮይኑ ዝተሰምዖ እዋን እውን ኣሎ። ሽዑ ክዛረብ ከሎ ከማጻረ ክፍትን ከሎ ሽዑ እንታይ ኢሉ? ኣነ እኮ ነቶም ተሸገሩ ከማን ከይተረፈስ ይሕግዝ ነይረ ኢሉ ኣብ 29:11 ትረኽብዎ ኢኹም። ንጥቑዓት ከም ዝገብረሎም ነይረ፣ ከም ዝገብረሎም ነይረ ኢሉ ይማጻረ። ሕጂ ኩሉ ነገር እንታይ ኢና ንርኢ ዘለና መሲልኩም? እቲ ዳርጋ እቲ ንሕና ንገብሮ፣ እቲ ክንከዶ ከለና ከምኡ ንኾኖ ገለ ገለ እዩ ዘዘክረካ እዚ ነገር እዚ። ቃል ኣምላኽ ንትምህርትና እዩ እምበር ንስቕ ኢሉ ኣይተጻሕፈን። ኦኬ? ንኩሉ በብሓደ ክንመራምሮ ድማ ጽቡቕ እዩ። እዮብሲ ክላእ መከራ ጥራይ እዩ ዝዛረብ ኢልናስ፣ ኢሳያስ ትንቢታት ስለ ዝዛረብ ኣብ ትንቢታት ጥራይ ክነድህብ ቃል ኣምላኽ ኣይጽውዓናን እዩ። ኖ፣ ብሉይ ኪዳንሲ ናይ ሕጊ ጥራይ እዩ እሞ ኣብ ሓድሽ ኪዳን ጥራይ ነድህብ ዝብል እውን ኣይተኣዘዝናን፣ ኣብኡ እውን ኣይተማሃርናን። ነፍሲ ወከፍ ግን እግዚኣብሔር ብኡ ገይሩ ስለ ዝዛረበና ከነንብቦ ይግብኣና እዩ። ስለዚ እዚ ድማ ዘይተተንከፈ ዘይተዳህሰሰ ቦታ እንድዩ። ኣምላኽ ይመስገን ብኸምኡ እየ ንእሽተይ ሕልፍ ድብሎ ዘለኹ ማለት እዩ። ኣምላኽ ይመስገን። ምስ ኣምላኽ ግብርታቱ ከማጻረ ዝደሊ ሰብኣይ ከም ዝነበረ፣ እስኪ ይመልሰለይ ይምጻእ እሞ ክሓቶ እየ ዝበለ ሰብኣይ ከም ዝኾነ እውን ርኢና ኣለና ማለት እዩ። ኣብ ዕብራውያን 13፣ ኣብ እዮብ 13:3 ከምኡ እውን 22፣ ኣብ 23 ከምኡ ኢሉ ኣሎ። ኣብ 23 ሕጂ ብፍላይ ናብ 23 ሲ እቲ ዘረብኡ ፍልይ ዝበለ እዩ። ሕጂ ኣብ 23 እንታይ ኢሉ መሲልኩም? ኣበይ ከም ዝረኸቦ እንተዝፈልጥ እሞ ናብ ዝፋኑ ንምብጻሕ እንተዝኽእልሲ መን ምሃበኒ? ሕጂ መቸም ሓደ ሓደ ግዜ ድሕር ኣብ ፈተና ወይ ኣብ መከራ ኣቲኻ ኣለኻ ኮንካ፣ እቲ ዘረባኻ ወይ ከዓ እቲ ክትዛረቦ ትጅምር ነገርሲ ናብ ሃተውተው ገጹ እዩ ዝኸይድ መስለኒ። ስእልካ ድሕር ዘረባ እናብዛሕካ ከድካ፣ እናወጻኻ ኢኻ ትኸይድ። ሓቀይ ኣስተውዒልኩም ኣለኹም? ንዝኾነ ሰብ ዕድል ሃብዎ፣ ንዝኾነ ሰብ፣ ዋላ ለባም፣ ዋላ ፕሮፌሰር ይኹን በልዎ፣ ጸገም የብሉን። እህ፣ እህ፣ እህ እናበልኩሞ ተኸድኩም፣ ዛረብ። ደሓር ቁም ነገር ዘለዎ ቅኑዕ ነገር ክዛረብ ጸኒሑ፣ ብድሕሪኡ ግን ናበይ ይኸይድ? ናብ ሃተውተው። እሞ ዓለም እኮ ከምዚኣ፣ ከምዚ እኮ እዩ፣ ከምዚ እኮ እዩ። ዘየለ ነገር ክዛረበካ ጅምር ሽዑ ማለት እዩ። እህ፣ እህ ምስ በልካ። ሕጂ ሰብ በቲ ስግኡ ድሩት እዩ ዓቕሙ። ዋላ እውን በቲ ምስትውዓሉ ክሓልፍ ኣይክእልን እዩ ካብ 5 10 ደቂቕ። ኣምላኽ ጥራይ እዩ ናይ ዘለኣለምነት ምስትውዓልን ምርዳእን ዘለዎ። ሕጂ ንምንታይ እዩ ተስፋ ኣለም ከምኡ ዝብል ዘሎ እንተኢልኩምኒ፣ ኣብኡ ንኽንውከል እየ ከምኡ ዝብል ዘለኹ። ኣምላኽ ይመስገን። ኣብቲ ናቱ ፍልጠት፣ ኣብቲ ናቱ ምስትውዓል፣ ኣብቲ ናቱ ምኽሪ፣ ኣብቲ ናቱ ሓሳብ፣ ኣብቲ ናቱ መደብ ንኽንውከል ኢና ከምኡ ንበሃል ዘለና ሎማዓንቲ። እግዚኣብሔር ይመስገን። እግዚኣብሔር ኣምላኽ ዝተመስገነ ይኹን። ዋላ እውን ኢዮብ ክሳዕ ክንድዚ ጥበብን ምስትውዓልን ዘለዎ ሰብ ይኹን ደኣ እምበር፣ ክሳዕ ክንድኡ ጻድቕን ፍጹምን ሰብኣይ ይኹን፣ ፍርሃት ኣምላኽ ዘለዎ ሰብኣይ ደኣ ይኹን እምበር፣ ኣምላኽ ዝተመክሓሉ ሰብኣይ እምበር፣ ከም ኢዮብ ዶ ርኢኻ ኢሉ ኣብ ቅድሚ እቶም ኣሕዋትን ኣብ ቅድሚ ሰይጣንን ዝተዘርበሉ ሰብ እውን ከይተረፈ እንታይ ክኸውን ይኽእል እዩ? ኣእምርኡ ድሩት ክኸውን ይኽእል እዩ። ብስጋ ክኸይድ ከሎ ካብ ቅድሚ ኣምላኽ ወይ ናብ ኣምላኽ ዝወዳደር ወላ ሓደ የለን። እቲ ዝዓበየ ሽዑ እንታይ እዩ ክኸውን ዘለዎ? እቲ ትውክልቲ ኣብ እግዚኣብሔር እዩ ክወድቕ ዘለዎ። እቲ ኮይንካዮ ዘለኻ፣ እቲ ኮይንዎ ዘሎ ነገርሲ ኣበይ እዩ ክጽጋዕ ዘለዎ? ኣብቲ ናቱ ጥበብን ምስትውዓልን ኣብቲ ናቱ ፍልጠት ዘይኮነ ክኸውን ዘለዎሲ። ስለዚ ኦኬ እሞ በቃ እምበኣር ኣነ ነዚ ክዛረቦ ኣለኒ ኢሉ ኤሊሁ ተዛሪቡ። ሰለስተ ኣርባዕተ ድዩ ገለ ኤሊሁ ሰለስተ ምዕራፍ ድዩ ኣርባዕተ ምዕራፍ ኤሊሁ ምስ ተዛረበ ሽዑ እግዚኣብሔር ክምልሰሉ ጀሚሩ። ስለዚ ኢዮብ ናይ ኣምላኽ ድምፂ ዝሰምዐ ሰብ እዩ። ካብቶም ኣብ ቃል ኣምላኽ ዘለዉ ናይ ኣምላኽ ድምፂ ዝሰምዑ ሓደ እዩ። ፊት ንፊት እግዚኣብሔር ዝመለሰሉ ሰብ እዩ ማለት እዩ። ኣምላኽ ይመስገን ክብሎ ከሎ እግዚኣብሔር ሽዑ ንዓኻ ይኹን ንዓይ ንኢዮብ ሓደ ዓይነት እዩ መልሱ እግዚኣብሔር። እንታይ እዩ መልሱ መሲልኩም? ብዛዕባ ጽድቅኻን ብዛዕባ ሓጢኣትካን ክማጻረ ይመጽእን እዩ እግዚኣብሔር። እዚ ደኣ ፍሉጥ እንድዩ። ንስኻ ትፈልጦ ኢኻ ብልብኻ እንታይ ከም ዝሓጣእካን እንታይ ከም ዝተጋገኻን ንመን ከም ዝበደልካዮ፣ እቲ ሞቲቭ ናትካ ኸኣ ብምንታይ ምኽንያት ከም ዝገበርካዮ ንስኻ ትፈልጥ ኢኻ ውሽጥኻ። ንሰብ ኢኻ ዘይትነግሮ እምበር። ኣምላኽ ከኣ ልብን ኮላሊትን ዝምርምር ኣምላኽ ስለ ዝኾነ ይፈልጥ እዩ። ብዛዕባኡ ክዛረብ ኣይመጽእን እግዚኣብሔር። ክመጽእ ከሎ እግዚኣብሔር ግን ሽዑ እንታይ እዩ ዝገብረካ? ክብሩን መንነቱን ከርእየካ እዩ ዝመጽእ። ኣሜን። ሽዑ ኢኻ ኸኣ ሽዑ እቡይ ኣነ ደኣ ዘይፈልጦ ነገር እንድየ ተዛሪበ ናብ ምባል ትኣቱ ማለት እዩ። ሽዑ እስኪ እስኪ ንዓ ንዓ እሞ ተቐመጥ ትምልሰለይ ትኽእል ኢኻ ከም ሰብኣይ ተዓጠቕ። ምድሪ ክትስረት ከላ ኣበይ ኔርካ ኢልዎ ሽዑ። ኣበይ ኔርካ ዝብል ሕቶ መጺዎ። ስለዚ እግዚኣብሔር ኣምላኽ ዝተመስገነ ይኹን። ኣብ መወዳእታ ከም ዝተነስሐ ንፈልጥ ኢና። ኢዮብ እዚ ነገር እዚ ምስ ተዛረቦ ኩሉ ነገር ምስ በሎ ሽዑኡ ዋእ ኣንታ ወዲ እዚ ኩሉ ሽዑ ስቕ ኢሉ ስቕ ኢሉ ስቕ ኢሉ ሰሚዑ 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 ኣብ መወዳእታ ኦይ ነቲ ዝመደብካዮ ዝኽልክለካ ወላ ሓደ ከም ዘየልቦ እፈልጥ ኣለኹ። በቃ ንምስትውዓሉ ጭንቂ ዝኾነ ነገር ዘይፈልጦ ነገር ተዛረብኩ ኢሉ ሽዑኡ ኣብ ሓሙኽሽቲ ኮይነ ድማ ሕጂ እንታይ ይገብር ኣለኹ? ይንሳሕ ኣለኹ። ኣምላኽ ይመስገን። ክብሪ ንስሙ ይኹን። ስም እግዚኣብሔር ይባረኽ። ሕጂ እግዚኣብሔር ይመስገን። እንታይ ኢና ንርኢ ዘለና ኣብዚ መሲልኩም? እግዚኣብሔር ይመስገን። ኢዮብ ብሓጺሩ ጻድቕ ስለ ዝኾነ ክፍተን ወይ ከዓ መከራ ክመጸኒ የብሉን እዩ ዝብል ዘሎ ብሓጺሩ። ንዓይሲ ጻድቕ ስለ ዝኾንኩ፣ ንኣምላኽ ይእዘዞ ስለ ዝኾንኩ፣ ብመገድታቱ ይመላለስ ስለ ዝኾንኩ፣ ቅኑዕ ከዓ ስለ ዝኾንኩ፣ ንሰባት እውን ይሕግዝ ስለ ዝኾንኩ፣ እዚ ዝገብር ስለ ዝኾንኩ፣ እዚ ዝገብር ስለ ዝኾንኩ፣ ፈተና ክመጸኒ ኣይግብኦን እዩ ኢሉ እዩ ምስ እግዚኣብሔር ዝማጸረ ዘሎ። ኦኬ፣ ምፍታን ማለት ወይ ከዓ ብመከራ ምሕላፍ ማለት ግን ኩሉ ግዜ ኣምላኽ ጸሊእካ ማለት ድዩ? ከምኡ ድዩ ዝትርጎም? ምፍታን ማለት ሲ ኣምላኽ ጸሊእካ ድዩ ዝትርጎም? ከምኡ ኣይኮነን ዝትርጎም። ኣምላኽ ጸሊእካ ኣይኮነን ዝትርጎም። ብዙሕ ነገራት ኣለዉ። ወዲ ሰብ እምነቱ ብምንታይ ድያ ትፍተን? ዝኾነ ይኹን እምነት ብሓዊ ክሓልፍ ከሎ እንድዩ ተኾሊዑ ዝወጽእ። ኣብ ግብሪ ትሪኣ መዓስ ዲኻ? ኣብ ግዜ መከራኻ ንኣምላኽ ዘመስግን ልቢ ክርከብ ከሎ እኳ ኢኻ ናይ ብሓቂ ንኣምላኽ ከም ዝኣመንካዮ ወይ ከዓ እምነትካ ኣብ ኣምላኽ ከም ዘቐመጥካ ትውክልትኻ ኣብ እግዚኣብሔር ከም ዘሎ ዝረአ መዓስ ድዩ? መዓስ ድዩ? ጥዒምካ ከሎ፣ ኩሉ ነገር ሰሊጥካ ከሎ፣ ኩሉ ነገር ኮይኑልካ ከሎ ድዩ? ኩሉ ነገር ካባኻ ምስ ተወስደ እምበር፣ ሽዑ ኣምላኽ ምስ እሱ ኣምላኽ ኣብ ኣምላኽ ጥራይ ትውክልቲ ከም ዝገበርካ ትፍለጠሉ መገዲ፣ ንነብስኻ እውን ትርእየሉ መገዲ ደ ኣይኮነን። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። እግዚኣብሔር ይመስገን። ስለዚ ምስጋና ኣብ ዝሃለኻ ሃሉ ንኣምላኽ ክወሃብ ዝግባእ ነገር እዩ። በዚ ናይ እዮብ ዝረኣናዮ ኣብ ግዜ መከርኡ ይኹን ኣብ ግዜ ሓጎሱ ብዘየገድስ ኣብታ ግዜ መከርኡ እንከይተረፈ ንኣምላኽ እንታይ ክገብር ይግባእ ነይሩ? ሽዑ ንሱ ይተረድአቶን ከምኡ ንዑ ከምኡ ይተረድአቶን ከምዚ ንኹላትና ሓደ ሓደ ግዜ ግብ ዝብለና ኣይተረድአቶን ንዑ ከምኡ ኣብ ግዜ መከራ እውን ኣምላኽ ክምስገን ከም ዝግብኦስ ኣይተረድአቶን። ኣብኡ እውን ብዙሕ ኣይተዛረበን ብዛዕባ ምስጋና። ኣምላኽ እስካ መስግኖ እየ ገለ ዝብልስ ብዙሕ ኣይረኸብኩን ኣነ እውን። ግን ሽዑ እግዚኣብሔር ክምልሰሉ ከሎ ግን ሽዓ ኢኻ ትርዳእ። ኣለካ ዋላ እውን ኣብ ግዜ መከራ መን እዩ ክምስገን ዝግብኦ? እግዚኣብሔር ጥራይ ክምስገን ዝግብኦ። ስለቲ ምኽሩ፣ ስለቲ ዘይውዳእ ምኽሩ። ብዘይ ፍልጠት ብምዝራቡ ንምኽረይ ዘጸልምቶ መን እዩ ኢልዎ ማለት እዩ። ሽዑ ሓደ ሓሳብ መጺእኒ፣ እዚ እንታይ ሕቶ ኮነኩም ምሽ ሓደ ግዜ እስኪ ከም እዮብ ዝተፈተነ ሰብ ኣሎ ዶ? ወይ ከም እዮብ መከራ ዝሓለፈ ሰብ ኣሎ ዶ? ኣብ መጽሓፍ ቅዱስ ተሪእናዮ ማለት እዩ። እምበር ኣብ ንሕና ኣብዚ ግዜ እዚ እኮ ክሳዕ ክንድኡ የብልናን መስለኒ፣ ምናልባት ኣብ ገለ ገለ ቦታ ተተረኺቡ። እወ ኣለዉ፣ ኣብ መጽሓፍ ቅዱስ ከምኡ ኣለዉ። ዝክሮም ሰባት ምሽ? መን? ነቢ ኤርምያስ። ነቢ ኤርምያስ ንልዕሊ 12 ዓመት ወይ ከዓ ንብሙሉእ ዕድሚኡ በልዎ ሓደ ዝኣፊቱ። ንብሙሉእ ዕድሚኡ ብሰብ ዝተጸልአ፣ ዝተገርፈ፣ ዝተርሓቐ፣ ኣብ ገለ ዝደርበይዎ፣ ኩሉ ግዜ ዘይስማዕ ሰብ፣ እ? ንሱ ከማን ከይተረፈ ንባዕሉ ከምታ እዮብ ዝበላ እታ ዝተወለድኩላ መዓልቲ ኢሉ ዘማረረላ ግዜ ኣላ። ንሱ ግን ብዙሕ ተፈቲኑ እዩ። ከም ናይ እዮብ ገይሩ ደኣ እዩ ታሽሙ ዘይገበረ እምበር፣ ክንድዚ ምዕራፋት ዝወስድ ዘረባ ኣብ ቅድሚ እግዚኣብሔር ዘይተማጻረ እዩ። ካብ እዮብ ንላዕሊ ዝተፈተነ ወይ ከዓ መከራ ዝወደቆ ግን የሱስ ክርስቶስ እዩ። ኣምላኽ ይመስገን። ሃሌሉያ። እሱ ከዓኒ ስለይን ስለኻን፣ ስለይን ስለኻን፣ ስለይን ስለኽን ንርእሱ ኢሉ ይኮነን። እዮብ ክትማጻረ ከሎ ንርእሱ እዩ ዝማጻረ ዘሎ። ንሕና ክንማጻረ ከለና ስለ ርእስና ኢና ንማጻረ። የሱስ ክርስቶስ ግና ስለና ክብል እዩ። ኣብ መወዳእታ እዚ ኩሉ ደም ቲፍቲፍ ኢሉ ኣብ ኢሳያስ 53 ኣንቢብኩም ኣለኹም። ንምርኣዩ ሲ ዘብህግ ነገር ኣይነበሮን። ንእዮብ ካብ ርሑቕ ጠሚቶም ምስ ረኣይዎ ውይ ምልላይ ምስ ሰኣንዎስ ውይ ኢሎም ሰንቢዶም በኺም። ብዛዕባ የሱስ ክርስቶስ ከ እንታይ ተጻሒፉ ኣሎ ሪኢኹሞ? ወላ ሓንቲ ዘብህግ ነገር የብሉን ንምርኣዩ። ተጨፍጭፉ እዩ፣ ተቐጥቂጡ እዩ። ደም ንደም ኮይኑ እዩ፣ በቃ ደም እናበለ እዩ፣ ገፍፍ ድብል ነይሩ። እቲ ፓሽን ኦፍ ክራይስት እንድሕር ሪኢኹማ ሲ ገለ ፍርቁ ከማን ኣይገለጸቶም። እቲ ኣብ ቃል ኣምላኽ ዘሎ ተረዲኹምኒ? ገለ ክፋል ናይ ኣካላቱ ጠልጠል እናበለ ትሪእዎ ኣለኹም፣ ደም እናፈሰሰ፣ ጸማእኩ ዝበለ ንምንታይ፣ ምእንታይ ምእንታኹም ንኻልእ ኣይኮነን። ኣምላኽ ይመስገን። ኣሜን። ስለዚ ንኣምላኽ ምስጋና ይግብኦ እዩ። እዚ ምኽሪ እዚ ካብ ቀደም ኣትሒዙ ዝመኸሮ እዩ። እሱ ሸኾናኻ ክነክስ ንስኻ ኸ እንታይ? ንስኻ እንታይ ትገብር? ርእሲ ትተመን ክረግጽ እዩ ተባሂሉ ዝተጻሕፈ እዩ። ኦሬዲ እግዚኣብሔር ብምኽሩ ስለይን ስለኹምን ሲ ጽቡቕ ድሓሰበ እዩ። ብዛዕባ እዚ ሕጂ ዘለናዮን እዚ ዘለናን ዘይብልናን ኣይንጠምት። ንኣምላኽ ምስጋና ይግብኦ እዩ። ክብሪ ንስሙ ይኹን። ክብሪ ንስሙ ይኹን። ሃሌሉያ፣ ሃሌሉያ፣ ሃሌሉያ። ናይ ብሓቂ እግዚኣብሔር ይመስገን። ብዛዕባ እቲ ምኽርታት ኣምላኽን እቲ መደባቱን እቲ ሓሳባቱን ክትሪኦ ከለኻ፣ እዛ ኣእምሮ ናይ ጸቢብ ኮይኑ፣ ናብ ክንድኡ ዓሚቕ ዘይከይድ ኮይኑ እምበር፣ ናይ እግዚኣብሔር ሓሳብ ኩሉ ግዜ እንታይ? ሓሳብ ሰናይን ሓሳብ ደሓንን እዩ። ሃሌሉያ። ንዓና ዝሓሰበልና ሓሳብ፣ ሓሳብ ሰናይ እዩ። ሮሜ 8 ከይድኩም ከተንብብዋ ትኽእሉ ኢኹም። እግዚኣብሔር ኣምላኽ ዝተመስገነ ይኹን። ካልእ ሽዑ ክንሓስብ ከለና ከዓኒ ኣብ ቃል ኣምላኽ፣ እግዚኣብሔር ዝተራኸቦም ሰባት ነይሮም ዶ? ንኣብነት ንኢዮብ ምሽ ተዛሪብዎ እዩ? ሰሚዑ እንዲ ኢዮብ? ሰሚዑ። ካልኦት ከ ዝተዛረቦም ሰባት ነይሮም ዶ? ወይ ኣምላኽ ዝተራኸቦም ሰባት? እወ፣ ነይሮም እዮም፣ ብዙሓት ከማን። ካብ ሙሴ ጀሚርካ ማለት እዩ። ካብ ኣብርሃም ጀሚርካ፣ ካብ በዓል ኖህ ጀሚርካ፣ ድሕርና ኸና ኸድና። ምሽ ዶ? ግን ሕጂ ኣብዚ እንታይ ትረአ መሲልካ? ኣምላኽ ብዝተፈላለየ መገዲ እዩ ዝመጸካ። ብዝተፈላለየ መገዲ እዩ ዝግለጽ። ኣምላኽ ብዝተፈላለየ መገዲ እዩ ዝግለጽ፣ ኣሕዋተይ። መገድታቱ ፍሉይ እዩ። ኣነ ከም ናይ ሽመንዲ ገይሩ ስለ ዘይተራኸበኒ፣ ኣነ ከም ናይ ሽመንዲ ስለ ዘይገበረለይ ኢለ ኣብ ኣምላኽ ዘስቆርቁረሉ ምኽንያት የብለይን። እዚ ዕሽነት እዩ ኣብ ቅድሚ ኣምላኽ። እግዚኣብሔር ብኸምኡ መገዲ ኣይራኸብን እዩ። እግዚኣብሔር ንኢዮብ እንድሕር ብድምፂ ተገሊጽሉ ኮይኑ፣ ንሙሴ ግን ብምንታይ እዩ ዝገልጾ? ፊት ንፊት እዩ ዝረኽቦ ንሙሴ ግን። ኣሜን። ሃሌሉያ። ኣሜን። ሃሌሉያ። እግዚኣብሔር ንጴጥሮስ ብመላእኽቲ ገይሩ እንተ ደኣ ኣውፂዎ፣ ንጳውሎስ ግን እንታይ ገብሮ? ምፅእ ኢሉ ናብ ኣንፊ ብልሒ ተድሓርሓርካሲ ንርእስኻ ክገደካ እዩ። እዚኣ እያ። ስለዚ ኣመፃፅኡ በበይኑ ስለ ዝኾነ ኣሕዋተይ፣ ኣብ ምስቁርቋር፣ ኣብ ምጉርምራም ዝርከብ ወላ ሓንቲ ነገር የለን። መገድታቱ እንታይ እዩ? ፍሉይ እዩ። ክትረኽቦ ኣይትኽእልን ኢኻ መገዲ እግዚኣብሔር። ኣብ ሮሜ 11 ከነንብባ ኢና፣ ከለና ሕልፍ ኢለ ከንብባ እየ። 33 ቀጻሊ ትመላለሰኒ ስለ ዝኾነት፣ ምናልባት ንስኹም እውን ተረኺብኩማ ኣብ ሮሜ 11 ከነንብባ ንኽእል ኢና። እግዚኣብሔር ይመስገን። 11 ንኣምላኽ መገዲ ወዳጄ ኢሉ እዩ ዝጅምር ኣብኡ። ኣምላኽ ይመስገን። ወዳጄ መዓሙቕ ክንደይ ብኣሰር ኣሰር ዘይርከብ እዩ። ወዳጄ መዓሙቕ ካብቲ ኣምላኽን ጥበቡን ፍልጠቱን ክንደይ ዘይምርመር ኮታ እዩ። ፍርዱ ክንደይ ከ ብኣሰር ኣሰር ዘይርከብ እዩ። መገዱ። ሓሳብ እግዚኣብሔር ዝፈልጥ መን እዩ? ወይስ መን እዩ ኸ ዘማኸሮ? መን ከ እዩ ቀደም ገለ ዝሃቦ እሞ ዝፍደዮ? ኩሉ ካብኡ እዩ፣ ብእኡን ንዕኡን እዩ። ሃሌሉያ። ንዕኡ ክብሪ ይኹኖ፣ ንዘለኣለም ክብሪ ይኹኖ። ኣሜን። እግዚኣብሔር ኣምላኽ ዝተመስገነ ይኹን። ሕጂ ካብዚ እንታይ ንርዳእ መሲልኩም? በቲ ኣነ ዝሓሰብክዋ መገዲ ስለ ዘይመጸትኒ ጥራሕ ሓደ ነገር፣ ወይ ከዓ በቲ ኣነ ዝሓሰብክዎ መገዲ ጥራሕ ሓደ ነገር ስለ ዘይተፈጸመ፣ ሲ ኣምላኽ ኣይደለየንን፣ ኣይግደሰለይን እዩ፣ ጠንጢንኒ እዩ፣ ራሓ ኣቢሉኒ እዩ ኢልካ ናብ ምጉርምራም ወይ ከዓ ናብ ምስቁርቋር ዘእቱ ምኽንያት ወላ ሓንቲ የለን። መገድታቱ ፍሉይ ስለ ዝኾነ እሱ ክመጸካ እዩ። እስኻ ግን ኣብ ምንታይ? ኣብ ናይ ምስጋና መሐለዊኻ ደው ምባል ጥራይ። እግዚኣብሔር ይመስገን። ኣሜን። ንሱ ኩሉ ከኣለ ኣምላኽ፣ ዘፍቅረካ ኣምላኽ፣ ኣቦ ክኾነካ ዝደለየ ድሓርየካ ኣምላኽ ስለ ዘለካ ጥራይሲ ናይ ምስጋና ህይወት እዩ። ኣሜን። ስለዚ መገድታቱ በበይኑ እዩ። ስለዚ በታ ንሕና ዝሓሰብናያ ኣይመጸናን እዩ ኩሉ ግዜ። ከምታ እዮብ ዝሓሰባ ኣይኮነን መጺዎ። ምጽእ ኢሉስ ያኢ ንሱስ ብዛዕባ ጽድቁን ሓጢኣቱን ክማጻረዮ መሲልዎ። ኖ፣ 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 ንኣስከ ኢሉ ግን ካልእ ይርእይዎ። እግዚኣብሔር ይመስገን። ስለዚ ክብሪ ኣምላኽ እንተርኢና ማለት እዩ። ኣብ ኢሳያስ 55 እውን ከምኡ ሽብል፣ ሓቂ ዶ? ኣብ ኢሳያስ 55 መገድታተይ ካብ መገድታትኩም እንታይ እዩ? ካብ ሰማይ ምድርን ፍልልይ ዘለዎ ከምኡ እዩ። ናቱ መገዲ በይኑ እዩ። ስለዚ እንታይ ደኣ ኢና ክንገብር ዘለና? ኣብኡ ብምውካል መገድታቱ ክንምርምር ኢና ተጸዊዕና። እግዚኣብሔር ይመስገን። ከነጉረምርም ኣይኮናን ተጸዊዕና። እግዚኣብሔር ይመስገን። ስም እግዚኣብሔር ብሩኽ ይኹን። ኣብ ኢዮብ ኣብ 9:33 እንታይ ኢሉ መሲልኩም? ኣብ መንጎይን ኣብ መንጎ ኣምላኽን ዳኛ የልቦን ኢሉ። ምሽ ሰብ ምስ ሰብ እንድሕር ተባኢሱ ወይ ከዓ ሽግር ኣብ ሽግር ኣትዩ መን ይፈርዶ? እግዚኣብሔር ይፈርዶ። ሰብ ምስ ኣምላኽ እንተ ደኣ ሽግር ገይሩ ግን መን ክፈርዶ ይኽእል? ወላ ሓደ የለን። ኣብቲ ቀደም ከምኡ ነይሩ። ሕጂ ግን እንታይ ኮይና መሲልኩም? ኣምላኽ መስገን። ኣብ መንጎናን ኣብ መንጎ ኣምላኽን ዝነበረ ኸልካሊ ግና ሕጂ እንታይ ኮይኑ እዩ? ፈሪሱ እዩ። ሃሌሉያ። እግዚኣብሔር ይመስገን። ከም ናይ ኢዮብ ዓዕ ምባል ኣየድልየናን እዩ ሕጂ። መንፈሱ ኣለና። ሃሌሉያ። እንታይ ዝገብር? ዝዛረበና፣ ዝነግረና። ምስ እግዚኣብሔር ኣቦይ ምስ በልካዮ ጥራይ ወደይ ይብለካ። ኣሜን። ኣቦይ፣ ከምዚ ይረኣየኒ ኣሎ፣ ከምዚ ይስምዓኒ ኣሎ፣ ስጋይ ናብ ከምዚ ይመርሓኒ ኣሎ ክትብሎ ከለኻ ሽዑሲ ኣብ ሕልፍኝ ብፍላይ ተዓጺኻ ከምኡ ክትብሎ ከለኻ ንዓ ተመለስ ዝወደይ፣ ኣነ ሓሲበልካ ዘለኹ ካብቲ ናትካ ንስኻ ዝሓሰብካዮ ንላዕሊ እዩ። ኣሜን፣ ኣሜን። ንዓ ከርእየካ ክትርኢ ተደሊኻ። ኣሜን፣ ኣሜን። ሃሌሉያ። ኣሜን። ኣምላኽ ይመስገን። ናይ እግዚኣብሔር ሓሳብ ብፍላይ ምስኡ ክትዘራረብ ከለኻ፣ ቀሪብካ ክትዘራረቦ ከለኻ ካልእ ነገር እዩ ዘርእየካ። እግዚኣብሔር ይመስገን። ሃሌሉያ። ንስኻ ኣብ ጥቓኻ ዘለዋ ጥራይ ማኪና ወዲ ማካይን ጥራይ ትሓስብ ትኸውን። ንሱ ግና ካልእ፣ ካልእ፣ ካልእ ነገር እዩ ዘርእየካ። እግዚኣብሔር ይመስገን። እቲ ዝዓበየ እግዚኣብሔር ዘርእየካ ነገር እንድሕር ርኢኹሞ እንታይ እዩ? ምስፋሕ መንግስቱ፣ ሓጎስ ኣሕዛብ፣ ብወንጌል ዝደሓኑ ህዝቢ፣ ኣብ ቅድሚ እግዚኣብሔር ዝሕጎሱ ህዝቢ፣ ኣብ ክብሩ ዘሎ ሓጎስ፣ ኣብ ክብሩ ዘሎ ሰላም፣ ኣብ ክብሩ ዘሎ ዕረፍቲ፣ ኣብ ቅድሚኡ ምስ መጻኻ ዘሎ ነገር። ተረዲኹምኒ? ሃሌሉያ። ንሕና ኣብዚኣ ጥራሕ ብሽርኩት ብገለመለ ጥራይ ተጠላሊፍና ዳሽም ንኸውን። ንሱ ግና እግዚኣብሔር ግን እንታይ እዩ? እዚ ኩሉ ሓላፋ እዩ። ኩሉ ዝነቅጽ እዩ። ኩሉ ዝጠፍእ እዩ። ኩሉ ዝኸይድ እዩ። ኩሉ ዝበሊ እዩ። ትማሊ ዝበላዕናዮ ከማን ኣይንዝክራን ኢና ሎሚ። እስኪ ዝዘከርኩሞ፣ እንታይ ተደሪርካ ወይ እንታይ ተመሲሕካ እንተተባሂልኩም ዘይንዝክረሉ እዋናት ኣሎ። እግዚኣብሔር ግን ነቲ ናይ ዘለኣለም ሓሲቡ ክንደይ ሰናይ ነገር ኣዳልዩልና ኣሎ። እግዚኣብሔር ይመስገን። ስለዚ ኣብ መንጎናን ኣብ መንጎ እግዚኣብሔርን ዝነበረ ከልካሊ ፈሪሱ እዩ። መጋረጃ ቤት መቕደስ እንታይ ገይሩ እዩ? ተተርቲሩ እዩ። ናብቲ ቅድስተ ቅዱሳን ምእታው ኮይኑልና እዩ ኣሕዋተይ። ሃሌሉያ። ኣብኡ እንዲ ዝዛረቦም ነይሩ ነቶም ካህናት። ኣብኡ እኳ ይዛረቦም ነይሩ እግዚኣብሔር። ሓጢኣት ምሕዳግ እንድሕር ኮይኑ እውን ኣብኡ እኳ እዩ ዝሕደገሎም ነይሩ። ሕጂ ግን ብየሱስ ክርስቶስ ምእታው ኮይኑልና እዩ። ምእታው ኮይኑልካ እዩ። ምእታው ኮይኑልኪ ሓፍተይ። ምእታው ኮይኑልና እዩ። ሃሌሉያ። ኣብዚ ኮይንና ሲ ከምዚ መንፈስ ቅዱስ ከም ዘይብልና እንታይ ኣይንኹን፣ ኣይንደረት፣ ኣይንተሓዝ፣ ኣይንተዓገት። ንምንታይ? መንፈስ ቅዱስ ናብ ኩሉ ነገር ምሻሉ። ሃሌሉያ። የሱስ ክርስቶስ እንታይ ይብል? ኩሉ ዝበልኩኹም እንታይ ክገብረኩም እዩ? ከዘክረኩም እዩ። ንዓና የዘክረና። ንዓና መንፈስ ቅዱስ እንታይ ይገብር? ንዓና እቲ የሱስ ክርስቶስ ዝበለና ኩሉ ተስፋታት ናብ ኣቦ ክወስደኩም እየ፣ ቦታ የዳልወልኩም ኣለኹ። እዚ ኩሉ፣ ዓለም ስዒረያ እየ፣ ኩሉ ዝበለና ኩሉ፣ የዘክረና። ንዓለም ከ እንታይ ይገብራ? ይረትዓ። ኣታ ሓሳዊት ከምዚ እንዲ ክትገብር ትኽዳ፣ ኣታ ሓሳዊት ኣምላኽ ከምዚ እንዲ ዝብል፣ ኣታ ሓሳዊት እዚ እንድዩ ይብላ ማለት እዩ። እግዚኣብሔር ይመስገን። ሃሌሉያ። ስለዚ እዚ መተዓረቒ ማእከላይ ኣሎና። ኣብ ቀዳማይ ጢሞቴዎስ 2:5 እውን ንረኽቦ ኢና እዚ ማለት እዩ። ኣብ መንጎናን ኣብ መንጎ ኣምላኽ እንታይ ኣለና? ማእከላይ ኣለና፣ ዝሕልፈና ኣለና። እግዚኣብሔር ይመስገን። ሃሌሉያ። ሃሌሉያ። ኣይንረስዕ። እዚ ግን ካብ ቀደም ዝመደቦ ሕርየት እዩ። ኣምላኽ ይመስገን። ሃሌሉያ። ስቕ ኢሉ ከምዚ ብሻለ ደሓን ብይኹን ዝኸውን ነገር ኣይኮነን፣ ዝኾነ ኣይኮነን። እንታይ ዳ እግዚኣብሔር ብሕርየት ዝገበሮ እዩ። መዲቡ፣ ደልዩ፣ ሓርዩ፣ ሓሲቡ ዝገበሮ ነገር ምዃኑ እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ኣብ ምሳሌ 3:5 ክሳብ 6 እንታይ ይብል? እንታይ ይብል? እስከ ደሓን ንርኣያ ዋላ እዚኣ። ኣብ ምሳሌ 3 ድሕር ከፊትኩም ኣለኹም፣ እንብባ ንኽእል ኢና ብሓንሳብ። ምሳሌ 3 ከምዚ ኢሉ ኣሎ፣ እግዚኣብሔር ይመስገን። ካብ 5፣ ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ እንታይ ትግበር? ኣይትጸጋዕ። ሕጂ፣ ኣብ ልቦኑ ዝተጸጋዐ ሰብ እንታይ እዩ? እንታይ እዩ ዝኸውን መሲልኩም? ሕጂ ንኣብነት ብዛዕባ ንስኹም ሲ ኣድቂቕኩም ትፈልጥዎ፣ ደሓን ብዛዕባ ህይወትኩም ክኸውን ይኽእል እዩ። ኣድቂቕኩም ብዛዕባ ትፈልጥዎ ነገር መጺኡ ሰብ ሲ፣ "ኖ፣ ኖ፣ ከምዚ እዩ፣ ከምዚ እዩ፣ ከምዚ እዩ" ክብለኩም ከሎ እንታይ ይስምዓኩም? ዋ፣ እታ፣ እንታይ ኢኻ ትብል ዘለኻ? ኣነ ድየ ነቲ ነገር ዝፈልጦ ዋላ ንስኻ? ሓቂ አይደል? ከምኡ ኢኹም ትብሎ። ኣብ ልቦናኻ ክትጽጋዕ ክትጅምር ከለኻ ድማ ነቲ ፈጣሪኻ እንታይ ትብሎ ኣለኻ? ኣነ እፈልጥ ካባኻ ንላዕሊ። ተረዲኹኒ? ነቲ ዝደኮነካ ሲ ኣነ እንደ ካባኻ ንላዕሊ ዝኽእል ወይ ኣነ ካባኻ ንላዕሊ ኣነ እንደ መስተውዓሊ ትብሎ ኣለኻ ማለት እዩ። እዚ ካባና ይርሓቕ። ኣሜን። ስሙ ብሩኽ ይኹን። እዚ ካባና ይርሓቕ። ናትና ኣይኮነን እዚ ኣምላኽ መስገን። እንታይ ደኣ ንሱ ግን ኣብ ነንመዓልቲ ሓድሽ ምግላጽ ዝህበና ኣምላኽ ስለ ዝኾነ ስሙ ይባረኽ። ብመንፈሱ ገይሩ ይገልጸልና፣ መገዱ ይገልጸልና ማለት እዩ። ካብ ኣእምሮና ንላዕሊ ዝኾነ ነገር፣ እቲ ሓሳብ ኣምላኽ ሰኣን ምርዳእና እውን ኣብ ካልእ ነገር ከይንኣቱ ኩሉ ግዜ እንታይ እዩ ዝሓሸ? ኣብኡ ምውካል፣ ኣብኡ ምጽጋዕ፣ ካብኡ ኸኣ ቃል ምቕባል እዩ እቲ ዝበለጸ ማለት እዩ። ኤርምያስ 29:11 ርኢኹሞ ምሽ? ኣነ ዝሓስበልኩም ዘለኹ ሓሳብ ሲ ሓሳብ ደሓንን ሓሳብ ሰናይ፣ መፈጸምታ ኸኣ ክገብረሉ እየ ምሽ ኢሉ ኣምላኽ ይመስገን። ስለዚ ንሱ ዝሓስበልና ዘሎ ሓሳብ እናሓሰብና ወይ ከዓ እናተረዳእና ንኣምላኽ ከነመስግኖ ሰናይ እዩ። ኣብ ዝኾነ ይኹን ኩነታት ብዘየገድስ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ሽዑ ኣብቲ ጥበብ ወይ ምስትውዓል ዝጎድለና እዋናት ኣሎ ማለት ሲ፣ ነገራት ምርዳእ ዝኣብየና እንታይ፣ ከመይ ደኣ፣ ከመይ ዝኸውን ዘሎ ደኣ፣ እንታይ፣ ከመይ እዩ ገለ ንብለሉ እዋን ኣሎ። ሽዑ፣ እንታይ ክንገብር ንኽእል ኢና መሲልኩም? መልእኽቲ ያዕቆብ 1:5 ከምኡ እያ ትብል። መልእኽቲ ያዕቆብ 1 ተሪእኹማ እንታይ ትብል መሲልኩም? እቲ እንታይ ክገብር ዝኽእል ኣምላኽ? እቲ ከይስተሓፈረ ዝህብ ኣምላኽ እንድያ ትብል። ሓቂ ዶ? መልእኽቲ ያዕቆብ 1 ክንሪኣ ንኽእል ኢና። እግዚኣብሔር ይመስገን። ኣብ 1 ከምዚ ኢሉ ኣሎ። እግዚኣብሔር ይመስገን። ጥበብ ዝጎደለቶ እንድዩ ድብል። ኣምላኽ መስገን። ሓደ ካባኻትኩም ጥበብ እንተጎደለቶ ግና ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ይለምኖ፣ ክወሃቦ እውን እዩ። ሕጂ፣ እዚኣ እታ ዝሓሸት ከም ናይ ኢዮብ ምስ ቁርቋርሲ እታ ዝሓሸት እንታይ እያ? ምልማን እያ ትሓይሽ። እግዚኣብሔር ሲ ክትልምኖ ይደሊ። ካብ፣ "ኦ፣ እዚ ተገደሰለይን፣ ኣምላኽ ደኣ ከምዚ ዘይገበረኒ፣ ኣምላኽ ደኣ ከምዚ ዝኾነ" ካብ ምባል ማለት እዩ። እቲ ጥበብ ምስትውዓል፣ ጥበብ እንተ ደኣ ደሊኻ፣ ሓደ ነገር ወይ ከዓ ኩነታት ነገራት እንታይ ይኸውን ከም ዘሎ፣ ከመይ ንኸይድ ከም ዘለና ኣብ ዝጠፍኣና እዋናት፣ ሽዕኡ ግን ንእግዚኣብሔር እንታይ ምግባር እዩ? ምሕታት፣ ምልማን እዩ እቲ ዝሓሸ። ምኽንያቱ ንሱ እንታይ ኮይኑ፣ እንታይ መሲልኩም? ኣብ ጽባሕ ኮይኑ ሲ ሎሚ እዩ ዝዛረብ። እግዚኣብሔር ይመስገን። ብኸምኡ እዮም እኮ ነቢያት ዝንበዩ። ኣብ ጽባሕ ኮይኑ፣ ጽባሕ ይሪኣ ስለ ዝኾነ፣ ናቱ ስለ ዝኾነት ኣብኡ ኮይኑ ንነቢያት ሎሚ ይነግሮም። ጽባሕ ከምዚ ክኸውን እዩ፣ ጽባሕ ከምዚ ክኸውን እዩ፣ ድሕሪ ዓመት ከምዚ ክኸውን እዩ ይብሎም ማለት እዩ። ሓቀይ ዶ? ሓቀይ ዶ? ስለዚ ኣምላኽ ብግዜ ዘይድረት ስለ ዝኾነ እንታይ እዩ ዝሓሸ? ነቲ ብዛዕባ ጽባሕ ዝኸውን ነገር ምርዳእ እንተ ደኣ ኣብዩና፣ ነቲ ጽባሕ ዝፈልጥ እንታይ ትገብሮ? ትሓቶ፣ ትልምኖ። ንኣምላኽ ከኣ ብዛዕባ እቲ ኣጸቢቑ ዘይፍለጥ ነገር፣ ምኽንያቱ ምስ ኣምላኽ ብዛዕባ ነፍስና እምበር ብዛዕባ ስጋና ጥራይ ኣይኮንና ንዛረብ። ሓቀይ፣ ብዛዕባ ነፍስና፣ ብዛዕባ መጻኢና፣ ብዛዕባ ህይወትና፣ ብዛዕባ ኩሉ ነገር ኢና ንዛረብ ምስ እግዚኣብሔር። ምኽንያቱ እሱ ስለ ዝደኮነና። ሕጂ እንታይ ኢና ክንገብር ዘለና? ናብኡ ምኻድ ጥራይ። እግዚኣብሔር ይመስገን። ኣብ ሕልፍኝ ኣቲኻሲ እንታይ ምግባር እያ? ምዝርራብ እያ። ኣምላኽ ይመስገን። ሒዝኩምኒ ኣለኹም እሽ? እግዚኣብሔር ይመስገን። ሕጂ እቲ ኣብ ግዜ ጸበባኻ፣ ኣብ ግዜ ሽግርካ፣ ኣብ ዝኾነ ይኹን እዋን ንኣምላኽ ምምስጋን ማለት ናይ እምነትካ ምልክት ምዃኑ ክንርዳእ ሰናይ። ብኡ ኢና እምነትና ንገልጽ ኣብ እግዚኣብሔር። እዚ ኣብ ዕብራውያን እንረኽቦ ጽሑፍ እዩ። ሕጂ ሓንቲ ኣብ መወዳእታ ክብለኩም፣ ውሽጠይ ቀጻሊ ተመላለሰኒ መዝሙር ኣላ። ኣነ ቀደም፣ I don't know ከመይ ከም ትገብሩ ዝነበርኩም ንስኹም እምበር፣ ካብቲ ናተይ ተመክሮ ከካፍለኩም። ኣብ ሳዋ ወይ ገለ ኣብ ዝኾነ መከራታት ወይ ኣብ ዝኾነ ቦታታት ክኸይድ ከለኹ፣ እንድሕር እዚ መንፈሳዊ ነገር ዘይፍቀድ፣ ሙዚቃ፣ መዝሙር ገለ ዘይፍቀደሉ፣ ቃል ኣምላኽ ከፊትካ ክተንብብ ዘይፍቀደሉ ቦታታት ገለ መለ፣ እቲ ዝሓልፎ ዝነበርኩ ኩነታት ወይ ህይወት ብምንታይ ሓልፎ ነይረ መሲልኩም? ገና ኣብ ገዛ ከለኹ ነቲ መዛሙር፣ ብመዛሙር እንዲና መብዛሕትኡ ግዜ ንጸናናዕ። ጎይታ ይባረኩም መዘምራን፣ እግዚኣብሔር ጸጋ የብዝሓልኩም። ሕጂ እንታይ ይገብሮ ነይረ መሲልኩም? እቲ ግጥምታት ኣብ ንእሽተይ ኖት ይጽሕፎ። ከይደ ሽዑ ይዝምሮ ባዕለይ። ባዕልኻ ክትዝምሮ ከለኻን ክትሰምዖ ከለኻን በበይኑ እዩ። ብጣዕሚ እዩ ዘሳግረካ ኣሕዋተይ፣ ማራ እዩ ዘሳግረካ። ሕጂ ስፖቲፋይ ኣሎ፣ ገለ መለ ኣሎ፣ ገለ ኩሉ ስኢልና ስኢልና ከምዚ ስለ ንገብር ንውዕል ኣይርዳኣናን እዩ። ግን እቲ ግጥሚ ጸሓፍዎ፣ ጸሓፍዋ እሞ እታ ዋላ እታ ተደጋጋሚ ጸሓፍዋ። ሽዑ ባዕልኹም እቲ ቃላት ማለቱ እናተረዳእኩም ባዕልኹም ክትዝምርዎ ከለኹም ኣብ ውሽጥኻ ይሰርሕ እዩ። እግዚኣብሔር ኣምላኽ ዝተመስገነ ይኹን። ይሰርሕ እዩ ኣሕዋተይ። ናብቲ ዲን ዲን ገለመለ ስለ ነድህብ፣ ናብቲ ዝግበር ዘሎ፣ ብፍላይ ኣብ ዩቲዩብ ክንርኢ ከለና ገለመለ፣ ኣብቲ ዝግበር ዘሎ ክዳና ክዳኑ ገለመለታት ባክግራውንድ ገለገለ ኣብኡ ስለ ነድህብ ኣቴንሽንና ስለ ዝስሕበና እዩ ብዙሕ ሓደ ሓደ ግዜ ዘይትንክፈና ውሽጥና። ግን እቲ ግጥሚ ጽሒፍካ ባዕልኻ ክትዝምሮ ክትጅምር ከለኻ ግን ናይ ብሓቂ ህይወት ኣለዎ። ኣምላኽ ይመስገን። እዚኣ ናይ ህይወተይ ምስክርነት እያ፣ ንእሽተይ ማለት እዩ። ካብቲ ቀደም ወይ ከዓ ዝተዘመረ መዘሙራት፣ ወይ ቀደም ክንብሎ ንኽእል 10 ዓመት 20 ዓመት ትኹን፣ ዝተዘመረ መዘሙራት ውሽጠይ ዝተመላለሰትኒ ኣብዛ ቀረባ ግዜ እዚ ነገር እዚ ክሓስብ ከለኹ ድማ ናይ ሓውና ኢሰይ እስጢፋኖስ ዝነበረት መዝሙር እያ፣ ተቐዳመይቲ ካሴቱ ማለት እዩ። ኣብኡ እንታይ ኢሉ ዘሚሩ፣ ሕጂ ምእንቲ ንኹላትና ርዱእ ክኸውን፣ እተን ግጥሚ ጽሒፈየን መጺአ ኣለኹ፣ ምእንቲ ክርዳእና ማለት እዩ። እንታይ ኢሉ? ዝመጻኽዎ መገዲ ተስፋ ዝኸበቦ ነይሩ። ብዙሕ ተስፋታት ነይርዎ ዝመጻኽዎ መገዲ። እንተኾነ ግን በብሒደት ዘይተጸበኽዎ ኮይኑ። እንታይ ኮይኑ ሽዑ መሲልኩም? ሕንቅሊተይ ዝበዝሖ ኢሉ። ነገራት ኣሽሙ ኮይኑ። ሕጂ በብሒደት ክተኣሳሰር ጀሚሩ። ሽዑ ግን እንታይ ይብል? ኣብቲ ትገብሮ ነገራት ጥራይ ልበይ ስለ ዘውደኩሲ ዕሽነተይ ጸሊእካዮ። ኣብቲ ኣምላኽ ዝገብረልካ ጥራይ እንድሕር ተስተብህል ኮንካሲ ኣምላኽ ከም ዓሻ እዩ ዝርእየካ። እንታይ ክገብረለይ ኣለዎ፣ ክገብረለይ ኣለዎ፣ እዚ ክግበረለይ ኣለዎ ጥራይ እንተኾንካሲ ኣምላኽ ዓሻ እዩ ዝርእየካ እዩ ዝብል ዘሎ ዘማራይ። ንሕና ኸዓ ከምኡ ኣይኮነን ክንከውን ተጸዊዕና፣ ኣምላኽ መስገን። ሽዑ እዚ ክትዝምሮ ከለኻ ኣብ ውሽጥኻ፣ ዋ፣ ክግበረለይ ጥራይ ድየ ድሓስብ ዘለኹ ናብ ምባል የምጽኣካ እዩ። ሽዑ ኣሊኻ ግን ናብቲ ናይ ብሓቂ ጣዕሚ ኣብጺሕካኒ፣ ኣምላኽ ማለት እዩ። ብምልኣት ናትካ ክኸውን ኣብ ህላዌኻ ኣውዒልካኒ። ሃሌሉያ። ህይወት ማለት ኣፍሊጥካኒ። እቲ ህይወት እንታይ ማለት ምዃኑ ኣፍሊጥካኒ። ኣብቲ ዝግበረልካ ነገራት ጥራይ ከም ዘይኮነ ማለት እዩ። ንልበይ ኣብ ሕልፍኚ ከምቲ ተዛረብካዮ ጌርካ ህይወተይ ካብ እምነት ናብ እምነት ክትሰግር ዘኽኣልካ። ብኸምኡ ኢና ንሳገር ካብ እምነት ናብ እምነት። ኣሜን። ሓደ ዝሕለፍ ነገር ክህሉ ኣለዎ። ሓቀይ? ዝሕለፍ ነገር ክህሉ ኣለዎ። እንተዘይኮይኑ ካብ እምነት ናብ እምነት ክትሳገር ኣይትኽእልን ኢኻ። ኣብዚ ከም ቆልዓ እንተ ደኣ ብዛዕባ ጸባ ዝተገብረልካ ዝብላዕ ገለ ትዛረብ ተነይርካ፣ ኣብቲ ዳሕራይ ግን ዕጹም ነገር ክትዛረብ ክትብል ተኾንካ፣ እቲ ዕጹም ነገር ተሪር ስለ ዝኾነ ክትሓልፍ ኣለካ። ክብርትዓካ ይኽእል እዩ ንግዜኡ። ግን ካብ እምነት ናብ እምነት ኢኻ ትሳገር። ድሕሪኡ ሕልና ከዕርብ ዝተደራረበ ማዕበል መጺዎ ወይ ከዓ መጺኒ ምስ በለ፣ ገይሩኒ ማዕጾ ዓጽየ ናባኻ ክቐርብ። ሽዕኡ ሕልፍኚ ኮይና ማለት እዩ። ኣሜን። ኣምላኽ ይመስገን። ኩላትና ናይ ሕልፍኚ ግዜ ክህልወና መቸም ኣሜን። እግዚኣብሔር ይመስገን። ኩሉ ሰብ ናይ ሕልፍኚ ግዜ ክህልዎ ኣለዎ ምስ እግዚኣብሔር። የሱስ ክርስቶስ እንታይ ኢሉ? ማዕጾ ዕጾ፣ ማዕጾ ዕጾ፣ የማነይትኻ ትገብሮ ጸጋመይቲ ኣይትፍለጦ። ኣምላኽ ይመስገን። እቲ ኣብ ዕጹው ዝተዛረብካዮ ድማ ኣበይ ክክሕሰካ እዩ? ኣብ ኣደባባይ ክክሕሰካ እዩ። እግዚኣብሔር ይመስገን። ሃሌሉያ። ምሳኻ ነዊሕ ከዕልል፣ ንስኻ እውን ኣጸሚኻ ብብሕቲ ኣዕሊልካኒ፣ ቃላትካ ኣዘኪርካኒ። እግዚኣብሔር እንታይ ዝገብር? እዚ መጽሓፍ እዚ፣ እዚ እናንበብናዮ፣ እናንበብናዮ ንምጽንናዕ፣ ንምብርታዕ፣ ንምንሳሕ፣ ንፍቕሪ ኣምላኽ እንድሕር ዘይመርሓና ኮይኑ፣ ገለ ነገር ኣሎ ማለት እዩ። እቲ ከነንብቦ ከለና ስኢልና ቃላት ኢና ነንብቦ ዘለና። ከምዞም ታሽሙ ዝገብሩ ማለት እዩ። ገለ ኣበሳ ወይ ገለ ገለ ነገር ክረኽቡሉ ኢሎም ታሽሙ ዝገብሩ፣ ወይ ከዓ ንደርፊ ክኾኖም ሲ ቃላት ተኣከቡ ኢሎም ዘንብብዎ ከማታቶም ኢና ንኸውን ዘለና ማለት እዩ። እዚ ህይወት እዩ። ኣምላኽ ይመስገን። ኣሜን። ሃሌሉያ። ንስኻ እውን ኣጸሚኻ ብብሕቲ ኣዕሊልካኒ፣ ቃላትካ ኣዘኻኺርካኒ። ብብዝሒ እቲ ህቦብላ ትጽቢታተይ እንተደርበኹ፣ ዘይምእማነይ ደጊፍካ ግን ኣጥዒኻዮ ውሽጠይ ኩሉ። ኣሜን። ኣሜን፣ ኣሜን። የዕብየካ እናተደነቕኩ ኢሉ ቀጺልዋ ኣሎ። እዚኣ ደሓን ኣብ ገዛ ምስ ከድኩም ስምዕዋ ኢኹም። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ስለዚ እግዚኣብሔር ኣብ ኩሉ እዋን፣ ኣብ ኩሉ እዋናት፣ ኣብ ኩሉ ግዜ እንታይ ክኸውን ዝግብኦ ኣምላኽ እዩ? ክምስገን ዝግብኦ። ኣሜን። ሃሌሉያ። ቀንዲ ኣብነትና፣ ናይ ህይወት ኣብነትና መን እዩ? የሱስ ክርስቶስ ባዕሉ እዩ። ኣሜን። ሕጂ ንላዕሊ እንድሕር ተመሊስና ርኢናያ፣ እንታይ ኢሉና ኣምላኽ ካብ መጀመርታ ኣትሒዙ? ብወዱ እንታይ ዝገበረና? ዝሓርየና። እንታይ ንክንከውን? ቅዱሳንን መንቅብ ዘይብሎምን ክንከውን ዝሓርየና። ደሓርከ ብኢየሱስ ክርስቶስ እንታይ ዝገበረና? ዝመደበና፣ በቲ ፍቕሩ፣ ብፍቓዱ። ሃሌሉያ። ስለዚ የሱስ ክርስቶስ ኩሉ ግዜ እንታይ ይገብር ነይሩ? ምስ ኣምላኽ እናተዘራረበ፣ ኩሉ ግዜ ብፍቓድ ኣምላኽ ዝመላለስ። ምኽንያቱስ ዋላ ከብል ኮ ንኣልኣዛር ከተስኦ ከሎ ተሪኢኹሞ እንታይ ኢሉ? እዚኦም ሰባት ምእንቲ ክፈልጡ ኢለ እምበሪ ንስኻ ከም ትሰምዓንስ እፈልጥ ኣለኹ ኢሉ ተዛሪቡ፣ ምሽ? ኣምላኽ ይመስገን። ስለዚ ኦሬዲ ንኹላትና ኣብነት ንክኸውን ከምኡ እናገበረ እናጸለየ ምስ ኣምላኽ እናተዘራረበ፣ ሽዑ ኣብ መወዳእታ ድማ እቲ ዝዓበየ ምኽሪ ኣምላኽ ንክፍጸም እንታይ ዝገበረ? ስቅያት ዝተሰከመ ወይ ከዓ ዝጾረ ማለት እዩ። ስለዚ ኣምላኽ ይመስገን። ኣብ ሮሜ 8 እታ ናይ መወዳእታ ዘላ ጥቕሲ እንታይ ትብል መሲልኩም? ሮሜ 8 ብኣ ክንውድእ ኢና። እግዚኣብሔር ኣምላኽ ዝተመስገነ ይኹን። ክንጽሊ ምእንቲ። 8፣ በዚ በቲ ዘፍቅረና ሰዓርቲ ኢና። ሃሌሉያ። ሰዓርቲ ኢና። ኣምላኽ ይመስገን። ሰዓሪ ኢኻ። ሰዓሪ ኢኺ። ብመን? በቲ ዘፍቅረና። በቲ ዘፍቅረና። ህይወቱ እውን ምእንታና። ሃሌሉያ። ዘሕለፋ እምበር ዘይነሓፋ። ሃሌሉያ። ስለዚ ኣምላኽ ካብ ቀደም ኣትሒዙ ዝመኸሮ ምኽሩ ንዓና እንታይ እዩ? ንምድሓን። እንታይ ንምግባር? ናብኡ ንምምጻእ። እንታይ ንምግባር? ኣብ ቤቱ ምስኡ ንምንባር። ብሰላም፣ ብሓጎስ፣ ብበረኸት፣ ብዕረፍቲ፣ ብኽብሪ ምንባር እዩ። ኣምላኽ ይመስገን። ስለዚ ነዚ ምኽሪ እዚ እናሓሰብና እስኪ ንእግዚኣብሔር ነመስግኖ ኣሕዋት። ሃሌሉያ።